ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ሲራክ ወዲ ማይል ሒዘልኩም መፅእ ኣለኹ። ናይ ሎሚ ርእስትና ብዛዕባ ኣውራጃዊ ምሕደራ ከመይ እዩ፣ እንታይ ዓይነት ታሪኻዊ ድሕሪ ባይታ ኣለዎ፣ ህግደፍ ስለምንታይ ናብ ሽዱሽተ ዞባታት ቀይርዎ፣ ንሕና ኸ ብኸመይ ኢና ናብ ሸውዓተ ዞባታት ምቕያር እዩ ዝበለፀ ንብል ዘለና ዝብል ኣርእስቲ ኢና ሒዝና መፂና ዘለና። ሲራክ ወዲ ማይል እንቋዕ ደሓን መጻእኩም። እንቋዕ ደሓን ጸናሕካ ዓዊታ። ሰላም ድዩ? ከመይ ዓዲ ከመይ ይገብር ኣሎ? ቤላ ቁሪ ጀሚሩ እምበር ጽቡቕ። ጽቡቕ ጽቡቕ። ሎም መዓልቲ ብዛዕባ ምሕደራ ኢና ክንዛረብ። እዚ ኣውራጃዊ ምሕደራ ብዙሓት ሰባት ኣውራጃ ዓልየት እዩ ወይ ሓደ ኣውራጃስ ናይ ሓደ ሕብረተሰብ ኣብ ሓደ ኣውራጃ ከም ተጠርኒፉ ዘሎ ገለ ገይሮም ገልፅዎ ፍቱን እዮም። ሕጂ ብዛዕባ ኣውራጃዊ ምሕደራ ሽዑ ህግደፍ ናብ ዞባ ቀይርዎ ነይሩ። ንሕና ከዓ ናብ ሸውዓተ ዞባታት ክንቅይሮ ኢና ንብል ኣለና፣ ካብ ሽዱሽተስ ናብ ሸውዓተ። ሕጂ ስለምንታይ ዝብል ኢና ክንከይድ። በቲ ታሪኻዊ ድሕረ ባይታ እስከ ክንጅምር። ኣብ ኤርትራ ክንደይ ኣውራጃታት እየን ዘለዋ? ገሊኦም ሸሞንተ ይብሉ፣ ትሽዓተ ይብሉ። ብኣ ክንጅምር፣ ሲራኮ ብኣኻ ክጅምር። ኦኬ። ሕጂ ሽዱሽተ ዞባታት እየን ዘለዋ ኣብ ኤርትራ። ቅድም ግን ሸሞንተ ነይረን። ትሽዓተ ድየን? እዚ ጋሽ ሰቲት ነይሩ፣ ጋሽ ነይሩ፣ ሳሕል፣ ሰንሒት፣ ሰምሃር፣ ደንከል፣ እወ፣ ሸሞንተ፣ ትሽዓተ ነይረን። ሸሞንተ ነይረን፣ ግን ምስቲ ብሄራት ክትከደሎም እያ መስለኒ። ትሽዓተ ዝብሉ ሰባት ከ ኣለዉ። ምስታ ጋሽ ባርካ፣ እታ ጋሽን እታ ሰቲትን በበይነን ይገብርወን እዮም። ንኸመይ እዮም ከምኡ ዝገብርወን ኣይደነው። ግን ምስታ ጋሽን እታ ሰቲትን በበይነን እንተኮይነን ትሽዓተ እየን ዝኾነ። ሕጂ ከዓ ሽዱሽተ ዞባታት ኣሎ ማለት እዩ። እዘን ኣውራጃታት ነበራ ሕጂ። ታሪኻዊ ድሕረ ባይተን እንታይ እዩ? መን እዩ መስሪትወን? መን እዩ ሓንፂፅዎ? እቲ ኤርትራስ ጥልያን ሓንፂፅዋ ንበሎ እቲ ካርታ እሞ። እተን ኣብ ውሽጢ ነበራ ዞባታት ከ መን እዩ ሓንፂፅወን? ካብዚ ናብዚ ኣኮሎግዛዮ፣ ሓማሴን፣ ሰራየ፣ ባርካ ገለ ኢሉስ መን እዩ ሓንፂፅዎ? እወ፣ ሕጂ እቲ ዘመናዊ ምሕደራ ወይ ዋን እውን እዚ ሕጂ ልኡላዊት እዚ ናይ ሃገረ መንግስቲ ኤርትራ ሲ እቲ ካብ ግዜ ጥልያን እቲ ዘለዎ ቅርፂ፣ ሕጂ ዘለዎ ቅርፂ ሒዙ፣ ሽዑ እዚ ኣውራጃዊ ምሕደራን ካብ ሽዑ ሰዓት እዩ ነይሩ ሒዙ፣ ሽዑ እዩ። ቅድሚኡስ ኣይነበረን። ኦኬ። ወዲ ማይል እንታይ ማለት እዩ? ሕጂ ብሓፈሻ ኣብተን ሰለስተ ኣውራጃታት ኢና ክንዛረብ። ሕጂ ኣኮሎግዛይ፣ ሰራየ፣ ሓማሴን ይበሃል ኣሎ። እንታይ ማለት እዩ? ንኣብነት እስከ ብኣኮሎግዛይ እስከ ንጀምር። እንታይ ማለት እዩ ኣኮሎግዛይ? ያ፣ ቅድሚኡ ሲ፣ ቅድሚ ናብዚ ሕጂ ዘለዎ ቅርፂ ምኻደን ሲ ቅድሚኡ እቲ ፖለቲካ ቅድሚ ጥልያን ምምፅኡ እቲ ናይ ማእከል ፖለቲካ ናይ ዓድና ሳበይ ነይሩ። እተን ኣውራጃውያንስ ታሪኻዊ ካብታ ናይ ጥልያን ዕድመ ካብዛ ዕድመ ኤርትራስ ቅድሚኡ ነይርወን ድዩ? ሕጂ ቅድሚኡ ኣብቲ ናይ ኣክሱም ማእከል ከሎ ከምኡ ዝበሃል ምሕደራ ኣይነበረን። ከይዱ ናብቲ ናይ ሽዋ እቲ ናይ ፖለቲካ ማእከል ሽዋ ምስ ኮነ ከዓ ከምኡ ዓይነት ስታይ ኣይነበረን። እዚ ሕጂ ሓማሴን ዶ ገለ ዝበሃል ዝነበረ ሲ፣ እዚ ሓማሴን ገለ ዝበሃልስ ጫፍ ናይ ስታይ እዩ ነይሩ። ምስዞም ምዕራብ ወይ ምስ ቱርኪ ምስ ገለ ዝከላኸልሉ ዝነበሩ ማለት ናይ ምድሪ ሓበሻስ ጫፍ እዩ ነይሩ። እዚ ሓማሴን ዋላ እዚ ሰራየ በሎ ገለ ዋላ ኣኮሎግዛይ እዚ ሰለስቲአን ሲ ጫፍ ናቱ እየን ነይረን። ካብ ፖለቲካስ ውፅእ ዝበላ እየን ነይረን። ሕጂ ኣብ ሓድሽ ኣስመራ ዝማእከሉ ኣስመራ ንገዛእ ርእሳስ ናይ ወተሃደራዊ መዓስከር ናይ ምድሪ ሓበሻ እያ ነይራ። ዋላ ኣሉላስ ጀነራል እምበር ከም ሓደ ኣመሓዳሪ ኣይኮነን። እዚ ናይ መጀመርታ ካብ መዓስ እዩ እዚ ምሕደራ ዝመፅእ እንተልካ ግን ከምዛ ሲራክ ክብላ ዝፀንሐ ካብዚኣ ጥልያን ምስ መፁ ኤርትራ ናቶም ግዝኣት ምስ ገበርዋ ምሕደራ ክገብሩላ ነይርዎም። ምሕደራ ከዓ ሰሪዖምላ። እዚ ኣውራጃዊ ወይ ዞባዊ ምሕደራ ኣጥርዮምላ። ሸሞንተ ወይ ትሽዓተ በሎ ድሓን መቒሎማ ነዛ ዓዲ። ጥልያን ነዚ ክገብሩ ምስዚ ሕጂ ዘሎ ናይ ሽዱሽተ ዞባታት ክትሪኣ ከለካ ጥልያን መፅናዕቲ ብዘለዎ መንገዲ ዝሓሸ ናይ ምሕደራ ቅርፂ ካብዚ ሕጂ ዘለዎ ነይርዎ። ስለምንታይ እዮም ዝሓሸ? ነቲ ጂኦግራፊ ተረዲኦሞ፣ ብዓቕሞም ከማን ነቲ ባህሊ ነቲ ቅርፂ መሬት ፅቡቅ ገይሮም እቲ ባህሊ ሲ ካብ ጂኦግራፊ ክትፈልዩ ትኽእል እያ። ፅቡቅ ገይሮም ተረዲኦሞ ደሓን ዝኾነ ምሕደራ ከዓ ተኺሎም ነይሮም ማለት እዩ ኣብቲ ኣውራጃዊ ምሕደራ። ኦኬ፣ እዚአን ሰለስተ ኣውራጃታት ከመይ ኢለን እየን ሕጂ እዚአን ስታይ ኮይነን? ከመይ ኢለን እየን መፅየን? ሕጂ ዝኾነ ትርጉም ዝህብ ስታይ የብለን። በቃ ሓማሴን እንታይ እዩ ትርጉሙ ዝነግረካ ሰብ የለን። እንታይ እዩ ትርጉሙ? እቲ ሓማሴን ሲ ንዓይ ወዲ ሓማሴን ኮይነስ እንታይ እዩ ስታይ ዝገብረኒ? ፍናነይ ሓፍ ከብል ዝኽእል ስምሲ እንታይ እዩ ትርጉም ዘለዋ? እታ ሰራየስ እንታይ እዩ ትርጉም ዘለዋ? ወላ ሓንቲ ትርጉም የብላ። እታ ኣኮሎ ግዛይስ እንታይ እዩ ትርጉም ዘለዋ? ወላ ሓንቲ ትርጉም የብላ። ትርጉም ብምንታይ እዮም ክህብዎን ዝደልዩ? ብዓሌት እዮም ክህብዎን ዝደልዩ። ብዓሌት እዮም በቃ ቆፂሮም ቆፂሮም መሽሙ ከምዚ ኢሉ ከምዚ ከምዚ ገለ እዮም ዝብሉኻ እምበር ትርጉም ዝህብ ባህላዊ ምስ መንነትካ ምስ ታሪኽካ ምስ ቋንቋኻ ምስ ናትካ ላሃጃ ምስ ቅርፂ መሬትካ ምስ ኣከዳድናኻ ገለ ዝህባኻ ነገር ዋላ ሓንቲ የብለን። እዞም ሕጂ ኣውራጃውያን ኮይኖም ዘለዉ ምኻት ካበይ ናበይ ምዃኑ ከማን ኣይፈልጥዎን እዮም። ካበይ ናበይ እቲ ኣውራጃ ኣበይ ደቡ መን ነይሩ ነዚታት ዘመሓድር ገለ ዝኾነ ስታይ የብሉ፣ ዝኾነ ድሕረ ባይታስ የብሉ። ያ እንታይ ዝብሉ ሰባት ኣለዉ? ኣኮሎ ጉዛይ ማለት ካብ ኣከሎም ጉዛይን ዝመፀ እዩ። ኣከሎም ጉዛይን ከዓኒ ነዚ ብኸመይ እዮም ዘረድዮም እንታይ ግን ነዚ ኣብ በቲ ኣኮሎ ጉዛይ ትበሃል ዞባ ዘሎ ሰብ ንዑ ዝወለዱ እዮም። ሕጂ እዚ ሓቂ ይኮነ እንድያ ትደላ? ሕጂ ኣብቲ ሕጂ እንታይ እዩ ኣብዚ እዚ ጠቕላላ ካብ ሓቂ ዝወፀ እዩ። ምክንያቱስ እንታይ ኢኻ ትብል ዘለኻ? ንሕናስ እዚ ናይ ሸውዓተ ቆፂርካ ምውሳብ ኣይንዋሰብን ኢና። ንሕና ምስ ዘመድና ምስ ኣሕዋትና ኢና ንዋሰብ። ኣከሎም ጉዛይ ንኣሕዋት ተኮይኖምስ ደቆም እንዳማርዓዓው እዮም ከይዶም። ከምኡ እያ እኮ ተረዳእኒ ዘሎ። ከምኡ እዮም እኮ ዝብሉና ዘለዉ። ኣከሎም ጉዛይንሲ ኣብ ካልእ ዝነበሩ ኣብ ሓማሴን ንኣብነት ካልእ ሰባት እንተ ነይሮም ቋንቋ ትግርኛ ዝዛረቡ ነይሮም፣ እቲ ነይሮም እንተዘይኮነሲ ኣብ ሓማሴን ኣለዉ። ሕጂ ከዓ ሓማሴን ኣብዘን ሰለስተ ጥራይ ኣይኮኑን፣ ኣብ ዓጋመ ኣለዉ፣ ኣብ ራያ ኣለዉ፣ ገለ ኣለዉ። ምስዚኦም እንዳተዋሰቡ ድዮም ፀኒሖም ወይስ ነንሕድሕዶም እቶም ኣሕዋት እዮም ደቆም እንዳዋሰቡ ከይዶም? ደቆም እንዳዋሰቡ ከይዶም ሲ ሓደ ኣውራጃ ፈጢሮም ኢኻ ትብል እዩ ዘስምዕ እዚ ከምዚ ዓይነት ዘረባ። እዚ ከዓ ክኸውን ኣይክእልን እዩ፣ ምስቲ ናትና ኣቃውማ ገለ ኣይከይድን እዩ። ካብ ሓቂ ኣዝዩ ዝረሓቐ እዩ። ቴንክ ዩ ሲራኮ። መርሓባ። ሓማሴን። እወ። ሓማሴን ሲ ሽም ናይ ኣውራጃ ኣይኮነን እዩ። ሓማሴን ሽም ናይ ሃገር እዩ ዝብሉኻ መፅኦም ኣለዉ። ኤርትራ ኣብ መዓስ ዓመተ ምህረት ሓማሴን ተባሂላ ትፅዋዕ ነይራ? እምባ። ሕጂ እንታይ ድዩ እቲ ሽግር? መጀመርያ ክንርድኦ ዘለና እቲ ሓማሴን ሃገር ነይሩ ገለ መዓስ እዩ ነይሩ? ካበየናይ ሰዓት? እቶም ሰባት ስለምንታይ እዮም ከምኡ ዝብሉ ዘለዉ እውን ከረድኡና ኣይክእሉን እዮም። ምክንያቱ ንዘይነበረ ነገር ክተምፅኦ ስለ ዘይትኽእል። ግን እንታይ እዩ እቲ ሽግር? ኣብዚ ሕብረተሰብና ሓደ ነገር ኣሎ ዝልመድ። ሕጂ እቲ ሰብ ኣብ ሓደ ነገር ይወፍር እሞ ምስ ዘይተዓወተስ ናብቲ ትምለስ ናብቲ ብፍላይ ኣብዞም ኤሊት ማለት እዩ። ሕጂ ንሕና ክንሪኦ ዘለና እንታይ መሲልካ? ንምንታይ እዩ ነቦይ ራእሲ ተሰማ ኣስመሮም ወይ ንወልደኣብ ወይ ንትኩ ሕደጎ ኩሉ ሰብ ዓዶም ዘየፃሪ? ምክንያቱ ሕጂ ኣብዚ ሕብረተሰብና እንታይ ኣትዩ መሲልካ? ሓደ ኣብ ፖለቲካ ክነጥፍ እንድሕር ኮይኑስ መጀመርያ ዝሓትዎ ዓዱ እዩ እምበር እንታይ ይብል ኣሎ ኣይብሉ። ካበይ እዩ መፅኡ፣ ካበይ ኣውራጃ መፅኡ ገለ እዮም ዝሓትዉ። ሕጂ ንምንታይ እዩ ሰብ ግን ነቦይ ወልደኣብ ድዩ ወይ ነቦይ ራእሲ ተሰማ ኣስመሮም ወይ ንትኩ ሕደጎ ዓዶም ዘይሓትት? ስለምንታይ? ምክንያቱስ ንሳቶም ጨዋታት ትግርኛ እዮም። ረዲሃኒ? ሕጂ እቲ ሰብ ነቲ ክብሎ ዝደሊ ነቲ ጭውነት ነቲ ገለ ምኽኣል ምስ ሰኣኖሲ ናብ ምንታይ ይኸይድ? ናብ ፅብብ ኢሉ፣ ፅብብ ኢልካ ሽዑ ነዚኦም ኣነስ ከምዚ ከምዚ ኢለ ከተስኦም። ንኣብነት ኣነሲ ኣኮሎ ጉዛይ ኣኮሎ ጉዛይ ኣኮሎ ጉዛይ ኢለ ነዞም ደቂ ዓዲ ሕሊ ንገለ ንገለ ከተስኦም ሲ እንታይ ኣየድልየንን እዩ? ሓሳብ ኣየድልየንን እዩ። ምክንያቱ ዓወት ንዝበልካዮ ወዲ ክስቶ ስለ ዝኾነ እዩ ተፀሪፉ፣ ካብ ዓዲ ስለ ዝመፀ እዩ ተፀሪፉ፣ ካብ ስለ ዝመፀ እዩ ተፀሪፉ ኢልካ ንክተትስኦም ንሰባት ሓሳብ ኣየድልየካን። ያ ከምኡ ሓሳብ ዘየድልየካ እንተኮይኑ ሲ ስምዒታ ካበይ ተፈጢሩ ማለት እዩ? ወሕጂ ንሱ ዝፈጥሮ ነገር እንታይ ኣሎ? እንታይ እዩ መሲልካ? መሰረቱ ንሕና ከም ሕብረተሰብ ብዘይ መራሕቲ ኢና ተሪፍና። ብዘይ መራሕቲ ስለ ዝተረፍና እቶም መራሕቲ ዝበሃሉ በዓል ኢሳያስ እዮም። በዓል ኢሳያስ ከዓኒ ኣብቲ ናትና ንዓናሲ መራሕትና ዘይኮኑስ ኣሸበርቲ እዮም። ንዓናስ እንታይ እዮም ዝገብሩና? የሳቕዩና፣ ይእዝዙና፣ ይሃርሙና፣ ይቐትሉና እምበር ኣይመርሑናን እዮም። ሕጂ ነውሪ ድዩ ንትግርኛስ ብዓሌት ክሓስብ ነውሪ ድዩ ኣይነውርን? ትግርኛ ሕጂ ኣብ ዘይፈልጠሉ ደረጃ ይበፂሑ። ንስኻስ ዓወት ኣቦኻን ኣደኻን ንዓኻ ዝወለዱኻስ ካብ ሓደ ዓሌት ከም ዘይኮኑ ምስ ኣረጋገፁ እዮም ወሊዶምኻ። እዚኣ ዝስሕታ ሰብ ዘሎ እኮ ይመስለኒ ሲራኮ። ነዚኣ ዘይፈልጣ መንእሰይ ኣሎ ይብልን እየ። ነዚ ካብ ሸውዓተ ወለዶ ተመሪዕና ርሒቕና ከም ንዋሰብ ገለ ዘይፈልጦ ሰብ የለን። እወ፣ ግን ንዑ ምስ ምንታይ ድዮም ዘተኣሳስርዎ? ገሊኦም ምስ መፅሓፍ ቅዱስ፣ ንሕና ጥራይ ከምኡ ንገብር። ሕጂ ንዓይሲ እንታይ ይመስለኒ ነይሩ መሲልካ? ኣነ ንኣብነት ኣነስ ኩሉ ብዓለም ዘሎ ሰብ ህድሞ ዝሰርሕ፣ ህድሞ ገዛ ዝሰርሕ፣ ኩሉ ብዓለም ዘሎ ብዕራይ ሓሪሱ ፀሚዱ ዝሓርስ ከምኡ ገይሩ ዝናበር ይመስለኒ ነይሩ። ድሓር ግን ካብ ኤርትራ ርሕቕ ኢለ ውፅእ ኢለ ኣብዚ ትግራይ ውዳእ ኣቢልካ ናብ ሱዳን ገለ ክትከይድ ከለኻስ ኣብዑር ዘይሕረሱ፣ ህድሞ ዘየሎ ገለ ይፀንሓካ ምሽ? ኳ ለካ ንሕና ካብ ሰባት ተፈለና ኢና ገለ ትብል። ሕጂ እቲ ሸውዓተ ወለዶ ቆፂርካ ምውሳብ ከማን ምስ ምንታይ እዩ ዘተኣሳስሮ ሰብ? ምስ መፅሓፍ ቅዱስ እዩ ዘተኣሳስሮ ዝበዝሐ ሰብ። ኣነ ክዕልል ከለኹ ዝበዝሐ ምስ መፅሓፍ ቅዱስ፣ ምስ ስልጣነ ኣይኮነን ዘተሓሕዞ፣ ምስ መፅሓፍ ቅዱስ እዩ ዘተሓሕዞ። ሕጂ ንበሎስ ኣብዛ ኣኮሎግዛይ ትበሃል ዘሎ ሰብ ናቱ DNA እንተገይሩስ ገሊኡ ኣፍጋኒስታን ክኸይድ ይኽእል እዩ፣ ገሊኡ ሶማል ክኸይድ ይኽእል እዩ፣ ገሊኡ ገለ፣ ገሊኡ ገለ። ግን ሕጂ ሓደ ዝገብሮ ነገር ተልዩ እቲ ባህሊ፣ እቲ ቋንቋ፣ እቲ ታሪክ ናይ ትግርኛ እዩ። እዚ እቲ ሓደ ዝገብሮ እምበር ንሕና DNA ይገበርና። ረዲኻ ኣለኻ? ሕጂስ እቲ ሸውዓተ ወለዶ ቆፂርካ ትዋሰብሲ ሓደ ዓሌት ከም ዘይኮንካ ንምርግጋፅ እምበር መፅሓፍ ቅዱስ ኣይኮነ ገለ ኣይኮነ። ግን በቃ ስልጣነ እዩ፣ ምዕባለ ነይርዎም ኣቦሓጎታትና፣ ምዕቡላት እዮም። በቃ ብሃገር ስለ ዝሓስቡ ሸውዓይ ወለዶ ቆፂሮም የዋስቡና። ሕጂ መሊስካ ናብ ኣውራጃ እንተመሊስካዮስ ናብ ዓሌት ኢኻ ትመልሶ ዘለኻ። ዓሌት ድሓር እቲ ውራጃ ምግባር፣ በቲ ውራጃ ክትውደብ ምድላይ ገለ እውን ኣሸጋሪ እውን እኮ ኣይኮነን። ብዓሌት ምሕሳብ እዩ እኮ ኣሸጋሪ እዩ። ኣሸጋሪስ ብዓሌት ምሕሳብ እዩ። ሕጂ ሓደ ሰብ እንድሕር ተዛሪቡስ፣ ኣሃ፣ ንኣብነት ዝሰዓረ ፍፁም ገለ ዝበሃል ወዲ ምሽ ኣብዚ ፌስቡክ ይፅረፍ ኣሎ። ዝፅረፍ ዘሎስ ወዲ ሓማሴን ስለ ዝኾነ እዩ ኢኻ ትብል። ዝፅረፍ ዘሎ ግን ወዲ ሰበይቲ ስለ ዝኾነ እዩ። ወዲ ሓማሴን ስለ ዝኾነ ኣይኮነን። ኣቡኡስ ወዲ ፅሉል፣ ወዲ ደንቆሮ ስለ ዝኾነ ጥራይ ተፀሪፉ። ኣቡኡ ሰባት ቀቲሉ፣ ተወዲኣ። ኣቡኡ ሰባት እንድሕር ኣነ ኣቦይ ሰብ እንተቐቲሉስ ኣቡኡ ሰብ ቀቲሉ ኢሉ እንተፀሪፍኒ ሲ ካብ ዓደይ ስለ ዝመፅኣ ኣይኮነ ፀርፈን ዘሎ። ተረዲኻኒ? ያ፣ ምስ ኣተሓሒዝካ ሲ መፅሓፍቲ ዝፅሕፉ ኣለዉ እንድዮም? ኣነ ጠቕላላ እንዲ ዘይርዳእኒ ብኸመይ ከመይ እዮም ክሳይ ዝገብሩ። ኣብቲ መፅሓፍ ዓዲ ኩስቶ ትበሃል ኣብ ሓማሴን ደላ ካብ ኣኮሎግዛይ መፅያ፣ ዓዲ ኩስቶ ትበሃል ኣብ ኣኮሎግዛይ ደላ ካብ ሰራያ መፅያ ይብሉ። ሽዑ ከዓኒ እቶም መንእሰያት ካሉ ነቲ ኣውራጃ ከም ሓደ ዓሌት፣ ሓደ ሰራያ ዝበሃል ኣኮሎግዛይ ሓማሴን ዝበሃል ዓሌት ከም ዘሎ ገይሮም ቆርፅዎም። ሕጂ ከመይ እዮም ክገብርዎም? ዋላ እቲኦም ዓድታት መፂኦም እዮም ካብ ካልእ ዓዲ ናብ ካልእ፣ ካብ ካልእ ኣውራጃ ናብ ካልእ። እቲ ሽግር እንታይ ድዩ ዝኾን ዘሎ መሲልካ? ዋላ ነቶም ዝፅሕፉ ዝሓቶም ሰብ ኣይረኽቡን። ምክንያቱ ብለካ ኣሎ እኮ መራሕቲ የብልናን ንሕና። ሕጂ መራሕቲ እንተዝህልውና ነይሮም፣ መንግስቲ እንተዝህልወና ነይሩ ኣብ ዓድና፣ እቲ ዝፀሓፈ መፅሓፍ ብትካላዊ ኣሰራርሓ ምተረኣየ፣ ነውሪ እንድሕር ኢሉ፣ እዚ ነውሪ ኢኻ ኢልካ ዘለኻ ኢልካ እንታይ ትገብሮ ትኽእል ኢኻ? ክትዕርዮ ትኽእል ኢኻ። ሕጂ ግን ንሕና መንግስቲ የብልናን። ኣብዚ ደገ ዝፅሕፍዎ መፅሓፍቲ ንኣብነት፣ እቲ ሰብ፣ እቲ ውልቀ ሰብ ናቱ ደስ ዝበሎ። ንኣብነት ምሻሎ ፊደል መኮነን ድዩ ገለ ዝበሃል ብዛዕባ በቃ እቲ ተኽለ ሃይማኖት ዶ ገለ መለ ዝወለዶም ገለ መለ ኢሉ ዝፀሓፈ። ሕጂ እዚ ሕጂ ብክስታይ ክትሪኦ ከለኻስ ጌጋ እዩ። እንታይ ማለት እዩ ከምኡ? ሕጂ ከመይ ገይሩ እዩ ከፃርይዎም? ንኣብነት ሲ ካብ ስመጃና ከይዶምስ ኣብ ከምዚ ዓዲ ኣለዉ ይብሉኻ። ካበይ ናበይ ከይዶም? ኣብ ዓዶም ኣብ መሬቶም ዘይኮኑ ዘለዉ። ካበይ ናበይ ከይዶም? ካበይ ናበይ እዮም ከመፅኦም? ኣነስ ካብ ዓዲ ቀይሕ ተበጊሰ ከይደስ ኣብ ባሮንት እንድሕር ተቐሚጠ ወይ ኣብ ባፅዕ እንድሕር ተቐሚጠስ ካብ ዓዲ መፅኡ። ኣብ ዓዲ ኣብ መሬት ዘይኮንኩ ዘለኹ። ካበይስ ናበይ እየ ከይደ? ክኸዱ ከለዉ ክመፁ ከለዉ ከ በየን ገሮም ሓሊፎም መን ኣምፅዎም ኢሉ ዝሓቶም ሰብ የለን። ተረዲኻ? ኣብ መሬቱ ንዘሎ ሰብ ካብዚ ናብዚ መፂኡ ክትብሎ ኣይትኽእልን ኢኻ። ኣብ መሬት እዩ ዘሎ እቲ ሰብ። ካበይ መሬት ካበይ እዩ ናበይ እዩ መፂኡ? ያ፣ ቴንክ ዩ ወዲ ማይ። ኣውራጃ ኣሎ፣ ቤት ምኽሪ ኣውራጃ፣ ቤት ምኽሪ ኣውራጃ ሰራየ፣ ኣውራጃ ኮሎግዛይ፣ ኣውራጃ ሓማሴን ትብል ነይራ፣ ሓንሳብ ትቕም ሓንሳብ ትሪኣ ገለ ኢኻ፣ ግን ሓማሴን ሃገር እያ ትብል ኣላ ካልእ። እዚኦም ሰለስቲኦም ሲ እንታይ ዓሌታውያን ኢኹም ገለገለ ተልካዮም፣ ናይ ንሕና ዓሌታውያን ኣይኮናን፣ ግን በውራጃ ኣውራጃ ምሕደራ እዩ። በውራጃ ግን ተጠርኒፍካስ ሰብ ትሕግዝ ትኽእል፣ በውራጃ ተጠርኒፍካ ነንሕድካ ትሓገዝ ትኽእል ገለ ይብሉ እሞ፣ በቲ ሓደ ከዓ ትሪኦ ቤተክርስትያን ከፋፊሎም በቃ በበይኖም ኣንፈት ክኸዱ ከዓ ትሪኦም። ሕጂ ኣውራጃ ምሕደራ ኢሎም ኣምኑ ተኮይኖም እንታይ ፀገም ኣለዎ? ናብቲ ኣውራጃ ተተመለስና፣ ናብቲ ኣውራጃዊ ምሕደራ፣ ካብ ዞባታት ሲ ናብቲ ኣውራጃዊ ምሕደራ እቲ ህዝቢ ተተቐቢሎስ ናብኡ ምምላስ ሽግር ኣሎ? ያ፣ መጀመርታ ባህርያት ናይዚኦም ብኣውራጃ ስታይ ዝገብሩ ሰባት ንርኣዮም እሞ፣ ሕጂ ኣብ እቲ ኣውራጃውነትን ዓሌትነትን ዝተፈልየ። ሕጂ ኣብ ኤርትራ ኣውራጃውነት የለን። ሕጂ ኣውራጃውነት እንታይ መሲልካ? ኣነ ኣውራጃዊ ተኮይነ፣ ንኣብነት ናይ ኣኮሎ ግዛይ ኣውራጃዊ ስታይ ተለኒ፣ ኣኮሎ ግዛይ ኣብቲ ማእከላይ መንግስቲ ስልጣን ናይ ኣኮሎ ግዛይ ወሲዱ ኣሎ። ዝበዝሐ ውሳኔስ ኣብቲ ናይ ኣኮሎ ግዛይ ባይቶ ክውሰን ኣለዎ። ኣኮሎ ግዛይ ካብ ጫፍ ናብ ጫፍ ፅርግያ ከብለላ ኣለዎ። ዝበዝሐ ውሳኔስ ኣብ ኣኮሎ ግዛይ ክኸውን ኣለዎ። ምሕደራናስ ባዕልና ስታ ክንገብር ኣለና። ስልጣን እየ ዝሓትት ካብቲ ማእከላይ መንግስቲ። ንሕና ግን መንግስቲ የብልናን። ሕጂ ኣብ መንግስቲ ዘይብልካ ኩነታት ኣውራጃዊ ክትከውን ኣይትኽእልን። እንታይ ግን ክትከውን ትኽእል ኢኻ? ብቕል ዝበለ ዓሌታዊ። እቲ ዓሌትነት ኣብ ኤርትራ ዘሎ ምስዚ ኣብ ምዕራብ ዘሎ ዓሌትነት በቃ ዝተፈልየ። ኣብ ምዕራብ እንታይ ኢኻ ትርኢ? ዘለናዮ እንተሪኢኻስ ሓደ ዓረብ ተሪኢ፣ ሕጂ ኣነ ዓረብ ኣይፈቱን እየ። በቃ ሕጂ ዓሌታዊ እየ። ድሕሪ ዓረብ ኣይፈቱን እየ። ብሰንኪ ሓደ ዓረብሲ ብሪኤዮ ጥራይስ እዚስ ጅሃድ እዩ ዝኸውን፣ እዚስ መታለሊ እዩ ዝኸውን ድሕሪ ዝብል ሃልየ፣ ቅድመ ፍርዲ እዚስ ዓሌታዊ እዩ ዝገብረኒ። ሰብሲ ከም ሰብ ሪኤ ቀሪበ ኣይኮንኩን ስታይ ዝገብሮ ዘሎ። ወይ ሓደ ፃዕዳ፣ ወይ እቲ ፃዕዳ ከዓ ከምኡ ንዓይ ፀሊም ርእዩኒ፣ ብሰንኪ ፀሊም ምዃነይ ጥራይ እንድሕሪ ቅድመ ፍርዲ ይህበኒ ኣሎ። እዚ ዓሌትነት እዩ። ከም ሰብ ኣይረኣየኒ፣ ክብረት ስታይ ይሃበኒ። ኣብዚ ግን እንታይ መሲልካ? ዋላ እቲ ኣብ ኤርትራ ዘሎ ሕጅስ ዋላ እቲ ላህጁ ከማን ጠፊኡ፣ ከምዚ ክትፈልዮ ከማንሲ ኣዝዩ ስታይ እንተኾንካ እምበር ብዙሕ ናብ ዘይትፈልዮ። ሓቲቱ ኣውራጁ ወይ ዓዱ ምስ ሓተቶስ፣ ኣሃ ካብዚኦም ኣውራጃ እንዲሉ ቅድመ ፍርዲ ይህቡ። ስለዚ እዚኦም ሰባት እዚኦም ዓሌታውያን እዮም። እቲ እስታዮም ይፈላለዩ። እቲ ዓሌትነት ገሊኦም ከ እንታይ ይብሎ? ንኣብነት እዚኦም እቶም ኣውራጃ ኣብ ሓማሴን ሕጅስ ክልተ ነገራት ኣለዉ። እቶም ሓደ ኣውራጃውያን ኣለዉ፣ ፅልኢ ስታይ ዘለዎም። እቶም ሓደ ኸ ነቲ ዓሌታውነቶም ምኽንያት ዝህብዎ፣ ምኽንያት ይህብዎ። እንታይ እዮም ዝገብሩ መሲልካ? መታለልቲ ስታይ ኣለዉ። እቶም ሓደ በቃ ኣነ እዞም ሓማሴን ኣይፈትዎምን እየ፣ እዞም ሰራይ ኣይፈትዎምን እየ፣ ወይ እዞም ኣኮሎ ግዛይ ኣይፈትዎምን እየ ዝብሉካ ኣለዉ። እቶም ሓደ ኸ ምኽንያት ይህብዎ። ኖ፣ ኣነ እኮ ኣብ ሓማሴን መፂኦም ዘለዉ ሕጂ እንታይ እዮም ዝብሉ? እዚኣ ሓማሴን ሲ ሃገር ነይራ። ሕጂ ሃገር ተነይራ መን ነይሩ መራሒኣ? ካበይ ናበይ ነይሩ ዶባ? መዓስ ስታይ ኮይና? በቃ ዋላ ሓንቲ ብዛዕባ እዚ ሕቶ እዚ ክምልሱ ይክእሉን እዮም። ግን እንታይ እዮም ዝገብሩ ዘለዉ እዚኦም? ሓማሴን ፈትዩ ፀሊኡ ኣውራጃ እያ። ከምዚ እንታይ ኣሎ መሲልካ? ድሙሲ በቃ ኣንበሳስ ናይ ድሙ ዓሌት ኣለዎ እንተተባሂሉ፣ ድሙስ እንታይ ገድሽና ኣነ ድሙ ዝኸውን ኢላ፣ እንድሕሪ በረኻ ወፂኡ ሓኽሊ ድሙ እዩ ዝኸውን። ሓኽሊ ድሙ ዝኸውን እንተኮይኑ መሲልካ? መጀመርታ ነቲ ዋንኡ ዝኣመኖ ይሰርቆ፣ እተን ደርሁቱ ድዩ ገለገለ እዩ ዝበልዓሉ። ሕጂ እዚኦም ሰባት ከምኡ እዮም ዝገብሩ። ሃገራውያን መሲሎም መፂኦም ኣብ ሃገራዊ ውዳቤታት ዝፀንሑ ይጥፍሹ። ምስ ጠፈሹ እንታይ እዮም ዝገብሩ? ነቲ ዝነበርዎ ውዳቤ ይዕንውዎ፣ ወይ ገንዘብ ይሰርቁ፣ ወይ ጥሊ ይጠልሙ፣ ወይ ገለ ይገብሩ። ከይዶም ሽዑ ኣብቲ ናቶም ኣውራጃ ዝብልዎ ከም ዘይሰርሕ፣ ውዳበ ከም ዘይፈጥሩ ምስ ፈለጡ፣ ሃገራውያን ክመስሉ ይፍትኑ፣ ገለ ክገብሩ ይፍትኑ። ብሓፈሻ እዚ ኣውራጃ ግን ናይ ዓሌታውያንን ናይ ዝጠፈሹ እዮም። ህይወቶም ስሩዕ ዘይኮነ። እንታይ መሲልካ? ኣብ መፅሓፍ ኣረቂ እንድሕር ምስ መፅሓፍ ትሰርዕ ኮይንካ፣ ንስኻ ጥዑይ ኣይኮንካን። ህይወትካ ስሩዕ ኣይኮነን። መፅሓፍትስ ንገዛእ ርእሱ እቲ መፅሓፍቲ ከማንሲ ናይ ታሪክ መፅሓፍቲ ምስ ናይ ቋንቋ መፅሓፍቲ ወይ ምስ ናይ ቁፅሪ መፅሓፍትስ ብሓንሳብ ኣይስራዕን። ምሽ መስተን ስታይን ብሓንሳብ ክሰርዕ። ሕጂ እዚኦም ሰባት እዚኦም ዝጠፈሹ፣ ህይወቶም ክሰርዑ ዘይከኣሉ ሰባት እዮም ኣብ ከምዚ ዓይነት ስታይ ዘሎ። ያ፣ ግን ኣብኡ ከለኹ ክሓተካ እንዶ። ሓማሴን ሲ፣ ተጋሩ ንኤርትራ ብምልእታ ሓማሴን ኢሎም እዮም ዝፅውዕዋ። እዚ ከዓኒ ሓደ ጭብጢ እዩ። ኤርትራ ሃገር ሓማሴን ተባሂላ ትፅዋዕ ከም ነበረት ዝብሎ። ነዚ እንታይ መልሲ? ፅቡቅ። ሕጂ እንታይ እቲ ንሕና ንደሊ እኮ እንታይ መሲልካ? ኤርትራ ሓማሴን ትኹን ኤርትራ ትኹን ሽግር ኣይኮነን ንሱ። ንኣብነት ንሕና ሲ ዓጋመ ኢልካ ክትፀርፍ ከለኻስ ሰብ ንትግራይ ብምልእታ፣ ነዛ ክልል ትግራይ ብምልእታ ትዛረብ ዘለኻ ይመስሎ። ኦኬ፣ ሓማሴን ኢሎም ፀሪፎም። ኤርትራ ሓማሴን ክትከውን እንተኮይና ሲ ኤርትራ ትርጉም ክህበና ኣለዎ እቲ ሓማሴን። ኤርትራ እኮ ስለምንታይ እዩ ሕጂ ሰብሲ ኣብ ሕቶ ምልክት ኣትያ ዘላ? ኤርትራስ እንታይ እያ ኮይና? ኤርትራስ እንታይ እዩ ትርጉማ? ብትግርኛ በታ ኣነ ዝሰምዓ ቋንቋስ እንታይ እዩ ትርጉማ? ከረዳእካ ኣይክእልን። ኤርትራ ማለት ሲ ከምዚኣ ክብለካ ኣይክእልን። ናይ ገለ ቃል እዩ ገለ ኢለ ክህውትት ይኽእል እየ ወይ ናተይ ስታይ ፈጠራ ከምፃልካ ይኽእል እየ። ግን ብልክዕ በቲ ቋንቋስ ኤርትራ ማለት ከምዚኣ ክብለካ ኣይክእልን። ኦኬ፣ ሓማሴን ከ እንድሕር ኮይና ኤርትራ ወይ ሓማሴን ክገብራ እየ እንድሕር ዝብለካ ሃልዩ፣ ስማ ቀይራ እየ እንተኢልካ፣ ሓማሴን እንታይ እዩ ትርጉሙ ንገረኒ። ሓማሴን ሲ ብትግርኛ ንዓይስ ትኽ ኢሉ ክርዳእኒ ኣለዎ። ሕጂ ንኤርትራ ትግራይ፣ ኤርትራስ ትግራይ እያ እንተኢለካ፣ ትግራይ ማለት ትግርኛ ናይ ዝዛረቡ ሃገር እያ እንተኢለካ ንዓኻ ይርዳእካ። በቃ ቀላል ነገር እያ። ከምኣ ገይሮም ሲ የረድኡና። ኣብ ስም ኣይኮነን ሽግርና ናትና፣ ኣብቲ ናቶም ድልየት፣ ኣብቲ ናቶም ምትላል ኢና፣ ነቲ ምትላል ኢና እምበር እዚኦም ዓቕሚ ሃልይዎም ወይ ውዳበ ሃልይዎም፣ ውዳበ ከማን የብሎም እኮ። ምክንያቱ ኣብ ምትላል ሲ ውዳበ የለን። ያ። የቐንየለይ። ኣብኡ ከለኻ ሲራ እኮ ሕጂ እዚኣ ናይ ኣውራጃ ክነፀናቕቓ እሞኒ ንነዊሕ ተዘሪብሉ። ምናልባሽ ብዙሕ መንእሰይ ይፈልጥ እዩ። ገሊኡ መፃወቲ ናይቶም ኤሊታት ኮይኑ ኣሎ ገለ። ግን ኣብ መጠረሽታ እንታይ ክትንክፍ ደልየነ፣ ቁጠባ ሻለካ ዞባ ኢልካ ወይ ኣውራጃ ኢልካ ከፋፊልካ ሲ ኣብ ሽወደን ንኣብነት 21 ኣውራጃታት ኣለዋ፣ 290 ዞባታት ከ ኣለዋ። እዚ ከም ዝፈልጦ ዞባታት ናይ ትምህርቲ፣ ናይ እዚኦም ዓበይቲ ዘለዉ ማሕበራዊ ፍትሒ ናይ ውሽጢ ዞባ በቲ ምምሕዳር ዞባ እዩ ክስታይ ዝኸውን። እቲ ባጀት ብኡ ይስላዕ። ካልእ ካብኡ ወፃኢ ከዓ ናይ ፅርግያ፣ ናይ ሕክምና ገለ ዕብይ ዕብይ ዝበሉ ነገራት ከዓኒ በቲ ኣውራጃ ክስታይ ይኸውን ማለት እዩ። ካብ ምምሕዳር ወፂት ብኣውራጃ እተን ዞባታት ተጠርኒፈን እቲ ኣውራጃ ሽግር ዝፈትሖ። ሕጂ ኣብ ዓድና ከምዚኣ ዘላታ ተዳርኢናያ፣ በዚ ኣውራጃታት ተኸፋፊላቶ ዘላ ተርኢናያ፣ ኣብቲ ቁጠባ ከመይ ይኸውን? ነፍሲ ወከፍ ኣውራጃስ ጸጋታት ኣለዋ ድዩ? ዓቕሚ ኣለዋ ድዩ ነቲ ዘሎ ኣብቲ ዓዲ ዘሎ ሽግራት ክትፈትሖ? ወይስ ካብተን ካልኦት ኣውራጃታት ዝኸፈልኦ ግብሪ ካብ ማእከላይ መንግስቲ እንዳመጻ ብልመና እያ ክትነብር? እዚ ኸኒ ምዕሩይ ቁጠባ ይፈጥር ዶ ኣብቲ ሃገር? ሽግር ኣይኮነን ዶ ዝብል እየ ክሪኣ ደልየ። በዚኣ ክንሪኣ እሞ በዚኣ ክንዓጽዋ። ሕጂ ኣብ ዓድና ሲ እዚ ኣሎ እዚ የለን ክትብለሉ ትኽእል ዝኾነ ይኹን ነገር የለን። ምክንያቱ ሕጂ እዚ ቁጠባ ገለ መለ ትብሎ ዘለኻ ዓዊታ ሲ ንኣብነት ሲ ገለ ነገር ተገይሩ እሞ ንሕናስ ብዛዕባ ዓድና ንካታዕ፣ ባይቶ ሃልዩና ንካታዕ፣ ቁሩብ ብዛዕባ ቁጠባና ድዩ ብዛዕባ ስልጣንና ድዩ ብዛዕባ ገለስ ንፈልጦ ነገር ክህልወና ነይርዎ ኣብ ኤርትራ። ሕጂ ኣብ ኤርትራ ኩሉ ዕፁው እዩ። ኣነ ብዛዕባ መጻኢ እዛረብ ዘለኹ ሲራኮ። ኣብ መጻኢ ሲ ከምዚኣ ዘላታ ተገይርናያስ እንታይ ሽግር መጽእ ይኽእል? ሕጂ እንታይ መሲልካ፣ ንሕና ምስቲ ናትና፣ ሕጂ ንሕና ሸውዓተ ዞባታት ዞባዊ መንግስቲ ክህልወና ኢና ንደሊ። ሕጂ ሸውዓተ ዞባዊ መንግስቲ ክህልወና ንደልየሉ ዘለና ምክንያት፣ እቲ ሸውዓተስ ምስቲ ምሳና ዘሎ ሸውዓተ ሙሉእ ቁፅሪ ስለ ዝኾነ ንዓና ሙሉእ ክኾነልና ስለ ንደሊ ከዓ ሸውዓተ ክኾነልና ኢና ንደሊ። ሕጂ ኣብቲ ናቱ ቁጠባዊ ሸነኽ እቲ ቦታታት ዘለዎ ፀጋታት ክንሪኦ ከለና፣ ሕጂ ንኣብነት እዚ ናይ ከበሳ እንተርኢኻዮስ ዳርጋ ዝበዝሕስ ጎቦታት እዩ። ሕጂ ምናልባት ከምዚ ከብቲ፣ ንሕርሻ፣ ንከብቲ ከምዚ ንወይኒ ንገለ ክኸውን ይኽእል ይኸውን። ብዙሕ መፅናዕቲ ግን የድልዮ እዩ። እዚ ናይ ጋሽ ባርካ ዘሎ ከዓኒ ኣብኡ ንሕርሻ ንኻልእ ነገራት ነዚ ናይ እንታይ እዩ እዚ ናይ ሕዛእቲ ቦታታት፣ ነዚ ወታደራዊ መዓስከራት መዐለሚታት ገለ ክኾነና እዩ። እዚ ናይ እቲ ገማግም ባሕሪ ከዓ፣ እቲ ገማግም ባሕርና እውን ክንጥቀመሉ ክንክእል ኣለና። ንጥቀመሉ ስለ ዘለና ሲ ኣብቲ ገማግም ባሕሪ እውን ብፍላይ እዚ ምብራቃዊ ማለት እዩ። እዚ ምብራቃዊ ጎላጎል ዝበሃል ንሱስ ክንጥቀመሉ ኣለና። ከተማታት ዲና ክንገብሮ፣ ንሕርሻ ድዩ ክኸውን፣ እሱ ናቱ መፅናዕቲ ጌርና ክንገብሮ እዩ። ሕጂ ግን ንሕና በቲ ዘለና ሸውዓተ ካብቲ ዘለዎ ናይ ህግደፍ ሽዱሽተ ምሕደራ ናብ ሸውዓተ ጌርና፣ ግን እቲ ንሕና ክንገብሮ ንደሊ እቲ ስልጣን ሲ ኣብ ዓዲ ክህሉ ኣለዎ። ዓድስ ኩሉ ነገራስ ባዕላስ እንታይ ክትገብር ኣለዋ? ከም ዘምፀኻዮ እዚ ናይ ሸወደንስ ንኣብነት ስልጣን ክመቃቀል ኣለዎ። ስልጣን ኣብ ኣብ ማእከላይ መንግስቲ ጥራይ ኮነ ኣብ ኣስመራ ኣብ ንበሎ ባፅዕ ድዩ በስመራ ኮፍ ኢሉ ንሕና ኣብ ዓዲ ቀይሕ እንደልዮ ሰብ ክውስነልና ይብሉ። ንሕና እንታይ ንደሊ፣ ንዓና መን የመሓድረና ባዕልና ኢና ንፈልጥ። ሕጂ ስልጣንናስ ክህልወና ኣለዎ ንዓና፣ ከምቲ ቀደም ኣቦታትና ኣባሓጎታትና ዝነባበሩሉ ዝነበሩ እሳስ ክትህልወና ኣለዋ ንዓና። ያ። ጸጋና ባዕልና ክንቆጻጸር ኣለና፣ ጸጋና ክንፈልጥ ክንክእል ኣለና፣ ስልጣንና ባዕልና ክንቆጻጸር ኣለና። ኩሉ ዘድልየና ብዛዕባ ሃገርና እውን ብዕምቆት ክንፈልጥን ክንርዳእን ክንክእል ኣለና። ወላ ሓንቲ ዘይንፈልጥ ሕጂ እኮ ኣብ ዓድና ዘሎ ሰብ ብዛዕባ ዓዱ ዋላ ሓንቲ ይፈልጥን፣ ብዛዕባ ሃገሩ፣ ብዛዕባ መጻኢ ዕድል ደቁን ደቁ ደቁን ዝፈልጦ ነገር የብሉን። ሕጂ በዘሉ ሕጂ ነገር እዚ ንዝኾነ ነገር ኢኻ እውን ክትርዳእ ዘይትኽእል። ግን ሓንቲ ንሕና ክንገብራ ንኽእል ኢና ንፈልጥ። ከምዛ ዝበልኩኻ ከዓ ብኸምኣ ኢና ክንሕዛ ማለት እዩ። ያ፣ የቐንየለይ። እንታይ ድየ ክብል ደልየ? ኣነ ወዲ ማይል ክትምላላሲ፣ ኣነ በቲ መንእሰይሲ ብሃገራዊ ዓይኒ እንተዝርእዮ ኩሉ፣ እቲ ኤርትራ ብምልእታ ናቱ ኮይና ተስምዖ፣ ንኩሉ ሰብ መሓሾ ንምባል እንዴ። ንኣብነት ሲ፣ እቲ ዞባ ደቡብ ኣነ ከይደ ይፈልጥኒ፣ ብዙሕ እቲ ከበሳታት ይፈልጦን እዩ። እቲ ኣቃውማ ናይቲ ቅርፂ መሬት ማለት እዩ። ግን ከም ትሰምዖ ካብ ተጋደልቲ ገለ ካብ ትሰምዖ እዚ በዓል ቁሓይን ገለ ዝበሃል ብጣዕሚ ሸጋሪ ጎቦታት እዩ ገለ መለ እዮም ዝብሉኻ፣ ተረዲእካኒ? ሕጂ ሓደ ወዲ ሰራየ ኢሉ እንተ ኣብ ቁሓይን እየ ክነብር ኢልካ እሞ ከዓኒ ምስ ሓደ ኣብ ጋሽ ባርካ ዝነብር ንኣብነት እቲ ዘለዎ ዕድላት መንግስቲ ክፈትሖ ዝኽእል ነቲ ሽግራት ወይ እቲ ኣውራጃ ክፈትሖ ባዕለይ ኢልካ እቲ ኣውራጃ ክፈትሖ ዝኽእል ሽግራት ሲ ጸቢብ እዩ። ንኣብነት ጽርግያ ክስራሕ ተኮይኑ ሲ ኣብ ጎቦታት ክሰርሑን ኣብ ጎላጉል ክሰርሑን በበይኑ እዩ። ድሕሪኡ ሰሪሕካ ዘፍረኻዮ ነገር ክትሸጦ ተኮይንካ ካብ ጎቦታት ኣውሪድካ ክትሸጦን ካብ ጎላጉል ናብ ገምገም ባሕሪ ወሲድካ ክትሸጦን እቲ ዘሎ ዕድላትን ጸጋታትን በበይኑ እዩ። ሕጂ እቲ መንእሰይ ሲ ኣስፊሑ ዶ ክሓስብ የብሉን። እቲ ጎቦ ተኮይኑ በቃ ጎቦ እዩ። ኣህባይ ይነብራሉ፣ እምኒ፣ ኣእማን ክስታይ ክትገብረሉ ትኽእል፣ ማዕድን ተልይዎ ብኡ ዕደና ይስርሓሉ ገለ። መንእሰይ ኣብኡ ክነብር እየ ተኢሉ ከዓ ኣብኡ እዩ እምበር ጸገም የብሉ። ግን ሕጂ እንታይ እዩ ዝኸውን ዘሎ? እዞም ኣውራጃውያን ንኩሉ ሰብ ኣብ ሓደ ሰርክል ዓጽዮም ክሕዝዎ ይደልዩ ኣለዉ። እወ፣ ዋላ ንሳቶም እኮ እንታይ ድዩ ዓዊታ መሲልካ፣ ናይቲ ዘሎ ሽግር ፍታሕ ከማን እኮ የብሎም። ከምቲ ወዲ ማይል ዝበሎስ ምስ ጠፈሹ ዝሕብኡሉ በዓቲ እምበር ናይቲ ዘሎ ሽግር መፍትሒ ከማን የብሉ። ንኣብነት እኮ ሕጂ በዚ ዘሎ ናይ ዓድታትና ኣቃውማ እኮ መንግስቲ ክትሃንፅ እውን ኣይትኽእልን ኢኻ። ምኽንያቱስ ሓንቲ ዓዲ እቲኣ 80 ህድሞ ኣለዋ፣ ሓንቲ በቲኣ 90 ህድሞ፣ ሓንቲ በቲኣ 100 ገለ መለ ፋሕ ዝበለ እዩ። ከምዚ ኢልካ እኮ ሕጂ እኮ ብኸምኡ መንገዲ ክንጓዓዝ ኣይንኽእልን ኢና። ሕጅስ ሓንቲ ዓዲ እቲ ሓንቲ ገለ ደይኮነስ ዋላ ነቲ ማሕበራዊ ኣገልግሎት ሕብረተሰብ ሙሉእ ማሕበራዊ ኣገልግሎት ንኽረክብ እውን ክጥረፍ እዩ ደሎ። ኣብ ሓደ ነገር ንኣብነት ፅንዓ ደግለስ ክንደይ ዓድታት እየን ንበሎ 8፣ 9፣ 10 እንተኮይነን ከም ሓንቲ ዓዲ እየን ክረኣያ ደለዎን፣ ክጥረፋ ኣለዎን፣ ኣብ ሓንቲ ክጥረፋ ኣለዎን። ተጠሪፈንሲ ኣብ ሓንቲ ዓዲ እንድሕር ተጠሪፈን ኩላቶም ኣብ ክልተ ፐላሶ ኮይን ክቕመጡ ዝኽእሉ። ብዙሕ ቁጥሪ እውን የብልናን እኮ። ሕጂ ክጥረፍ እዩ ዘሎ። እቲ ዘሎ ካብቲ ዘሎ ኣነባብራ ሕጂ ካብኡ ወፃኢ ክሓስብ ክኽእል ኣለዎ ሰብ። ካብኡ ወፃኢ እንድሕር ሓሲቡ፣ እቲ ሽግር ክንፈትሖ እዩ፣ መፍትሒ ከዓ ክሓስብ ክኽእል ኣለዎ። እምበር በዚ ዘሎ ሕጂ ሓንቲ ዓዲ እቲኣ፣ ሓንቲ ዓዲ እቲኣ፣ ሓንቲ ዓዲ እቲኣስ ነፍሲ ወከፍ ዓዲ ካብቲ ሓንቲ ዓዲ ናብቲ ሓንቲ ክንደይ ኣውቶቡስ ኢኻ ክትገብር? ብኸምኡ ከየዋፀካ ድዩ? ካብቲ ሓንቲ ዓዲ ናብቲ ሓንቲ ዓዲ ኩሉ ማሕበራዊ ኣገልግሎት ክትገብረሉ ነቲ ዓድታት ብጣዕሚ ኣሸጋሪ እዩ። ሕጂ ካብ ከምኡ ግን ንሕና መጀመርያ መሰረት ኢና፣ ናይ መንግስቲ ናይ ምህናፅ መሰረት ክነቐምጥ እንድሕር ኮይናስ እቲ ሰብ መጀመርያ ክጥረፍ ክእል ኣሎ። ሓንቲ ዓዲ እቲኣ፣ ሓንቲ ዓዲ እቲኣ ዘይኮነስ ተጠሪፉ ኣብ ሓደ ክመፅእ ኣለዎ። ንኩሉ ነገር ቀልጢፉ መታን ክኣኽለልካ። ድሕሪኡ ሰብ ከምዚ ሕጂ ብዚ በዓል ሸወደን ምሽ ካብ ከተማ ወፂኦም ኣብ ስኩጎን ይነብሩ፣ ገለ ይነብሩ። ፅባሕ ንግሆ ምናልባት ደቅና ደቂ ደቅና ከምኡ ክገብሩ ክእሉ ይኾኑ። ንሕጂ ግን መጀመርያ እቲ ክንሃንፆ እንደሊ ዘለና መንግስቲ እቲ መሰረቱስ ሰብ ክርድኦ ኣለዎ። ረዲኡሲ በዚ ዘሎ ነገር ክንከይድ ኣይንኽእልን። ሓንቲ ዓዲ እቲኣ፣ ሓንቲ ዓዲ እቲኣ፣ እዚስ ሓደ ናብኡ ክምለስ ክሓስብ የብሉን ሰብ። ናብኡ ተመሊሱ ሕጂ ኣጣል ኣጥርየ፣ ብዕራይ ሓሪሰ፣ ገለ ክነብር እየ ኢሉ ክሓስብ የብሉን። መጀመርያ ካብዚ ዓይነት ኣተሓሳስባ ክወፅእ ኣለዎ። ካልኣይ ነቲኦም ኣውራጃ፣ እቶም ኣውራጃውያን ኢና ገለ ዝብሉ እውን ናይቲ ሽግር መፍትሒ ኣለዎም ዲ ክሓትዎም ኣለዎ። እታ መሰረታዊት ነገር ክሓትዋ፣ ኣነ ኣብቲ ዓደይ ክነብር እየ ዝብል እንድሕር ኮይኑ ሓደ ሰብ ከመይ ገይሩ እዩ ኣብታ ዓዱስ ልቺ ክረክብ ድዩ፣ ማይ ክረክብ ድዩ፣ ስራሕ ክረክብ ድዩ፣ ደቁ ከዕቢ ይኽእል ድዩ፣ ቤት ትምህርቲ፣ ሕክምና፣ እዚአን ከይሓትት ዶ? እዚአን እንተዘይሃልየንስ ኣብኡስ እንታይ ክገብር እዩ ክነብር ኢሉ ክምለስ? ነቲ ጎቦ ከይፅምዎ ከዘናግዖ? ያ፣ ወዲ ማይል ኣብኣ ከለካ ትምላኣላ እሞ በዚኣ ክንዓፅዋ። ከመይ ንሓደ ወዲ 25 ዓመት እሞ ኣብ ጀርመን ዝቕመጥ ወዲ 25 ዓመት ሲ ኣውራጃዊ እየ፣ ቃልሰይ ከዓኒ ኣብ ገዛና ሲ ኤሌክትሪክን ማይን ክመፅእ ይብለካ። ኣብ ሓደ በሪህ ጎቦ ኮፍ ኢሉ ገዝኦም ኣብያ ዘላ ኣብኡ ማይን ክስታይን ክመፅእ ሲ ኣውራጃዊ ኮይነ ክፈትሖ ይብል እሞ ኣብ ጀርመን እንዳተቐመጥካ ምዚ ዘሎ ቴክኖሎጂ ምዚ ዘሎ ኩሉ ኢንተርኔት ገለስ ከምኡ ክትሓስብ ሲ ንቡር ድዩ? ከመይ እዩ ክሓስብ ዘለዎ እቲ መንእሰይና ትብል እሞኒ ካብዚኣ ነዚ ዓፂና ናብቲያ ናይ ዞባታት ህግደፍ መፍትሒ ኢሉ እንታይ እዩ ምፅኡ ክንሪኣ ኢና። እታ ሓንቲ ኣላ እዚአን ኣብታ ስታይሲ ንመፃኢ ኣተሓሒዘ ክኸይድ ከብለላ ዝፀናሕኩስ ህግደፍ ስለምንታይ ኢና ንሕና ናብዘን ሸውዓተ ቀይርናየን ስንፅርቲ ክትከውን ኣላ። ህግደፍ እዚ ናይዘን ዞባታት ኣመቓቕላ ብዘይ መፅናዕቲ ገይሩ፣ ብዘይ መፅናዕቲ ነቲ ጂኦግራፊ ኣይተረድኦን፣ ነቲ ባህሊ ምስቲ ጂኦግራፊ ተታሒዙ ዝተፈጥረ ባህሊ እውን ኣይተረድኦን። በቃ ደቡብ፣ ሰሜን ገለመለ እንዳበለ እዩ፣ ማእከል፣ ሰሜናዊ፣ ደቡባዊ እንዳበለ እዩ መቓቒልዎ። ሕጂ ንሕና ከምኡ ኢልና ክንምቀል ኣይንኽእል ኢና። ናትና ታሪኻዊ ኣመፃፅኣ፣ ናትና ላሃጃ ኣለና፣ ክንዕቅቦ ንደልስ ኣለና። ናትና ላሃጃ፣ ናትና ኣበሃህላ፣ ናትና ኣነባብራ ኣለና። ሕጂ እዚ ምስቲ ጂኦግራፊ ዝተተሓሓዘ እዩ። ሕጂ እቲ ጂኦግራፊ እንታይ ትኽደን፣ እንታይ ትምገብ ይግድደካ፣ እንታይ ከም ትምገብ፣ እንታይ ከም ትዛረብ፣ እቲ ላሃጃ ናትካ። ዋላ ቋንቋታት ሲ ኣብ ጂኦግራፊ እዮም ዝምዕብሉ። ትግርኛስ እንታይ ኮይኑ ኣብ ሶማል ትግርኛ ዘይህሉ? እንተኮይኑ ናይ ካልቸራል ጂኦግራፊ ዝበሃል ሲ በቃ ኣባና ናብ ትግራይ እዩ፣ ኣብ ሓደ ካልቸራል ጂኦግራፊ ኢና ዘለና ምስ ትግራይ። ሕጂ ነናትና እተን ሕጂ ንኤርትራ እንድሕሪ ብዞባታት ክትመቕሎ ኮንካስ ነቲ ጂኦግራፍ ምስኡ ዝማዕበለ ባህሊ ኣሎ። ንምሕደራ ዝቐልል፣ ነቲ ኣነባብራ፣ ነቲ ኣመጋግባ፣ ኣከዳድና። ሓደ ብጋሽ ባርካ ዝኽደኑ ክዳንን ኣብ ከበሳ ዝኽደኑ ክዳንን ዝተፈላለየ እዩ። ምክንያቱ እቲ ሙቐት ኣሎ፣ እቲ ገለ ኣሎ። ሕጂ ንሕና ሽዱሽተ ነይሩ እሞ ቁፅሪ ንምቕያር ወይ ገለ ኣይኮነን። ነቲ ጂኦግራፊ፣ ነቲ መሬት ምስቲ ባህሊ፣ ምስቲ ካልቸራል ጂኦግራፊ ኣዛሚድና ኢና መቒልናዮ። ሕጂ መረብ ንኣብነት፣ ሩባ መረብ ትፈጥሮ መንነት ኣሎ። ኣብቲ ሩባ ዝነብር ሰብ ናቱ ስታይ ኣለዎ። ኣብ ጋሽ ባርካ ዝነብር ናቱ ባህሪ ኣለዎ። ኣብ ዓንሰባ ዝነብር ከምኡ። ኣብ ምዒ ማሕዛ ዝነብር ናቱ ስታይ ኣለዎ። ኣብ ደንከል ዝነብር፣ ኣብ ሕዳይ ዝነብር፣ ኣብዚአን ዞባታት ዝነብር ሰባት ሲ ናቶም ባህሪ፣ ናቶም ስነ ልቦና ኣለዎ። ስለዚ እዚ ክዕቀብ ኣለዎ። ናቶም ላህጃ እውን ኣለዎም። እዚ ላህጃ እዚ እውን ክዕቀብ ኣለዎ። ሕጂ እዚኦም ኩሎም ኣብዚ ዞባታት ዝነብሩ እቲኦም ጭዋታት፣ እቶም ዓጋመ ዝበሃሉ ማለት እዩ፣ በቲኦም ናይቶም ፅሩያት ኤርትራውያን፣ እዚኦም እቲ ናይቶም ዓጋመነቶም ክትክብል ኣለዎም። እቶም ዓጋመ ዝብ እዚኦም ናቶም ላህጃ ኣለዎም፣ ናቶም ኣመፃፅኣ ኣለዎም። ንሱ ኢና ክንዕቀብ ደሊና ሕጂ። እሱ ክመፅእ ኣለዎ። እሱ ክመፅእ ኣብ ከምዚ እንድሕር እቲ መንግስቲ ሃኒፅናዮ ስምዒት ክህበና እዩ፣ ክንወዳደር ኢና ከማን። እተን ዞባታት ሲ ነንሕደንስ ክወዳደራ እየን። ሕጂ ርአ እንታይ ኮይኑ ሕጂ ሓደ ሰብ ዞባ ደቡብ ምስ ዞባ ማእከል ውድድር ዘየለ እንታይ ኮይኑ፣ እንታይ ኮይኑ ስምዒት የብሉን። ብውሕዱ ኣብቲ ናይ ግዜ ጥልያን እንተሪኢኻስ ወይ ኣብ ግዜ ሃይለ ስላሴ እቲ ናይ ኣውራጃ ስምዒት ፈጢሩ ነይሩ፣ ናይ ውድድር። ንዕኡ ግን ናብ ምንታይ፣ ናብ ካልእ ዘየድሊ ናብ ዓሌትነት ቀይሮሞ እምበር ብውሕዱ ግን ስምዒት ፈጢሩ ነይሩ። ሕጂ ዞባ ደቡብ ሲ ኣብ መንጎ መንደፈራን ዓዲ ቀይሕን ሲ ዋላ ሓንቲ ዝምድና እዩ ዘየለ። ዋላ ሓንቲ ስታይ የብለን። ርክብ ከማን የለን። ንመንደፈራ ክትከይድስ ግድን ኣስመራ ክትረግፅ ኣለካ። ዓዲ ቀይሕስ ካብ ምስ መንደፈራ ዘለዋ ምትእስሳር ምስ ኣስመራ ዘለዋ ምትእስሳር ይዓቢ። እታ መንደፈራ እውን ከምኡ። ሕጂ ብሓደ ዞባ እንተሃሊኻ፣ ኣብ ሓደ ስታይ ተሊኻስ ካብቶም ካልኦት ዞባታት ሲ ዝበለፀ ርክብ፣ ዝበለፀ ዝምድና፣ ዝበለፀ ምርድዳእ፣ ዝበለፀ ረብሓ ክህልወካ ኣሎ። እዚ እንተኮይኑ ሓቀይ ናይቲ ዞባ ዝዓበየት ከተማ ወይ ከም ዝዓበየ ምምሕዳር ዘለዋ መንደፈራ እንድያ ናይ ዞባ ደቡብ። እያ፣ እታ ርእሲ ከተማ ናይ ዞባ ደቡብ ሲ መንደፈራ እያ። ሕጂ ካብ ዓዲ ቀይሕ ዝኾነ ዝሳለጥ ጉዳይ ተሊካስ መጀመርታ ኣስመራ ትኸይድ፣ ድሕሪኡ ንመንደፈራ ኢኻ ትኸይድ እያ ትብለን ዘላ። እያ። ያ፣ ብተመሳሳሊ ኣብ ዞባ ዓንሰባ ከምኡ ኣሎ። ኣብዚ ናይ ሎጎ ዓንሰባ ተባሂሉ ሂቦሞ ዘሎ ማለት እዩ። ዞባ ጋሽ ባርካ እዩ ትሕዝቶ ኣብዚ ሸውዓተ ዓንሰባ። እያ። ምስ ዞባ ጋሽ ባርካ ስለ ዝኾነ ናብኡ ክትከይድ ተኮይንካ ናይ ግድን በስመራ ተጠዊኻ ትሓልፍ ኣለካ ወይ ብእግርኻ ቆራሪፅካ ክትከይድ ኣለካ ማለት እዩ። ካልእ ኣብዚኣ እንታይ ትብል ፀኒሕካ ሲ፣ ኣይተረድኦን ትብል ፀኒሕካ። ህግደፍ ሲ ስለ ዘይተረድኦም እዮም ከምኡ ገይሮም መቃኢሎሞ ትብል ፀኒሕካ። እሞ ኣሎ ዓበይቲ ተጋደልቲ ገለ ዝዛረቡ ዓበይቲ ምሁራትካ ኮነ ኢሉ ነቲ ህዝቢ ንምብትታን ተባሂሉ ወይ ከይረግእ እቲ ህዝቢ ተባሂሉ ዝተሰርሐ እዩ ዝብሉ ኣለዉ። ኣብዚኣ ቁፅሪ 7 ሲ ኣብዚ ፅሒፍኩሞ ዘለኹም ናይ ዞባታት ሚዔም ሓዛ ትብል ኣላ። ሕጂ ደጋጊምካ ታሪኻዊ ርክብ ክህልዎ ኣለዎ ምስ ቋንቋና ገለ ትብል ፀኒሕካ። እሞ ሚዔም ሓዛ እንታይ ማለት እዩ? ቋንቋ ሳሆን ትግርኛን ተላጊቡ ሚዔም ሓዛ እዩ ዝብሉ ኣለዉ። እንታይ ማለት እዩ? ካበይኹም ኣምፂእኩሞ? ሕጂ እዚ ናይ ትግርኛ ቃል እንዲ መሰረቱስ ናይ ትግርኛ ቃል እዩ። ሕጂ እቲ ሚዔም ሓዛ ሩባ እዩ። ሕጂ ብባህሪ ምሻሎ ድሕር ጓሳ ኮይንካስ እንስሳታት ማይ ምስ ሰተያ ይዕማ እየን፣ ከምዚ ወይ ይድቅሳ እየን፣ መደቀሲ ይደልያ እየን። ሕጂ ሚዔም ሓዛ፣ ምዕሚኤን ሓዛ ካብ ዝብል እዩ መፂኡ እምበር ሚዔሎ ገለመለ ዝበሃል ትርጉም የብሉ። ኣብቲ ሩባ ናይቲ መበገሲ ኣብቲ ሩባስ ኣብኡ ሳሆ ከማን የለዉ። ኣብኡ ኣብ ሳሆ እንተዝነብሩ ነይሮም ሲ ኣብታ ናይ ዓዲ ለጅስ ሳሆ የለዎም። ሚዔም ሓዛ ግን ናቱ ታሪኻዊ እዚ ኣብቲ ከባቢስ ሚዔም ሓዛስ ዓቢ ትርጉም እዩ ዘለዎ። ነቲ ሕጊ እንዳባ ከማን ሰረት ዝኾነ እዩ። ናይቲ ህዝቢ ከማን ምዕሚ እዩ ወይ መደቀሲ እዩ፣ ሩፍታ ዝረኽበሉ ቦታ እዩ እቲ ቦታ እሱ። እሱ ሲ ዓቢ ማሕበር ኮይኑ፣ በቃ እስታይ ኮይኑ ዋላ ቤት ትምህርታት ገለመለስ ናይቲ ዞባ እንደልዮ ዘለና ንሕናስ ማእከሉ ስምዒት ዝህቦ እዩ እቲ ሚዔም ሓዛ። ናይ ሳሆ ይኮነ ናይ ገለ ይኮነ ናይ ትግርኛ ቃል እዩ። ከምዚ ንሰብ እዞም ኣውራጃውያን እንደ ሰሚዐዮም ሳሆን ትግርኛን ተኣኪቦም ሲ ሕጊ እንዳባ ፅሒፎም ኣብቲ ቦታ ኮይኖም ነቲ ሓድነት ክፍጠር ከዓ ሚዔ መሓዛ፣ ሚዔ ማለት ፅቡቅ ድዩ ገለ ማለት ይመስለኒ ብሳሆ። ሕራይ ማለት እዩ፣ ፅቡቅ ማለት እዩ። ሚዔም ሓዛ ኢሎም፣ ሚዔም መሓዛ ማለት እዩ። ሚዔምን መሓዛን ሳሆን ትግርኛን ሲ ኣሕዋት ኮይኖም ወይ መሓዙት ኮይኖም ገለ ንምባል ዝተፈጥረ እዩ ገለ ዝብሉ ሰሚዐ እዮም ኣውራጃውያን። ኣነ ይፈልጥ። እቶም ኣውራጃውያን እንታይ እዮም መሲልካ? ኩሉ ብዓሌት እዮም ዝርእይዎ እምበር፣ ሓደ ሳሆ ኣብቲ ከባቢ ዘሎ ሳሆ ሲ ካብ ሓደ ቀዋሚ ዓዲ የብሉ። ኣብ ኣብታ ሚዔም ሓዛ ንብሎ ኣብቲ ዞባስ ቀዋሚ የብሉ። ካብ ሃዘሞ ንባሕሪ ዝኸይድ ወይ ገለ ዝኸይድ ሕጊ ክህልወካ እንተኮይኑ፣ ብስርዓት ክትመሓደር እንተኮይንካ፣ መጀመርታ ሰብ ሓደ ዓዲ ጠጠው ክትብል ኣለካ እምበር እንዳተንቀሳቐስካ ዝኾነ ስርዓት ኣይህልወካን እዩ፣ ወይ ስርዓት ወይ ሕግስ ክህልወካ ኣይክእልን እዩ። ሕጅስ እቶም ቀዋሚ ዓዲ ዘለዎም ሰባት እዮም ስርዓት ፈጢሮም። ስርዓት ግን ነቶም ሳሆ ይምልከቶም ዶ? እቶም ሳሆ ኣብቲ ዞባ እንተልዮም ግድን እዮም ክምልከቶም። በቲ ስርዓት ንሱ እዮም ክኸዱ። እቲ ስርዓት ንሱ ከዓ እዚ እንደልዮ ዘለና እቲ ኣብታ ሃገራዊ ስርዓት ክኸውን እንደልዮ ዘለና እዩ። ሕጂ ምስቲ ናይ ቋንቋ ሳሆስ ዘራኽብ የብሉን፣ ዘተሓሕዝ እውን የብሉን። ምናልባት ንዓሌታዊ ስታዮም ክበብልሉ ወይ ድማ ቋንቋ ትግርኛ እንድሕር ዘይመልኩ ኮይኖም ከዓ ናቶም ሽግር እዩ እምበር ምስ ናይ ሳሆ ስታይ ዘራኽብ የብሉን። ሲራኮ፣ ዝኾነ ትምሎ ተሊካ ኣብዚኣ ሚት ጌርካ ኣላ። እወ፣ ካልኣይ እንታይ እዩ ሲ፣ እቲ ሚዔም ሓዛ ማለት ኣብቲ ከባቢ ሲ ከምዚ ዋላ ኣባሓጎታትናስ ከምዚ ሕጊ ዝነድፉ፣ ዝፀርቡሉ፣ ዝፀርቡ እዩ ዝበሃል ነይሩ ቀደም። ሕጊ ዝፀርቡሉ፣ ኣብኡ ኮይዶም ዝዛተይሉ ገለ ዝነበሩ እዮም። ሕጂ ከም ነቲ እቲ ከባቢ ዘሎ ሰብ እቲ ሚዔም ሓዛ ዝብል ቃል ስምዒት ይህቦ እዩ። ክሳብ ቤት ትምህርቲ ኣሎ፣ ካልኣይ ደረጃ፣ ማእከላይ ደረጃ ቤት ትምህርቲ ኣሎ ብሽም እቲ ሚዔም ሓዛ ንዕኡ ንምዝካር ተባሂሉ ዝተገብረ። ካልኣይቲ ኣብ 16፣ 17 ክፍለ ዘመን ይመስለኒ እውን እቲ ነዚ ሕጂ ደርጨን ዓረት ዝበሃል ከባቢታት ኣሎ ኣብቲ ከባቢ ንዕኡ ነቲ ኩሉ ዘመሓድር ሕጊ ዝተነድፈሉ ቦታ እዩ። ሕገ ሚዔም ሓዛ ዝበሃል ሲ ዝተፃሕፈሉ ቦታ እዩ። ዋላ እዚ ካልኣይ ግዜ ከማን እዚ ኣቦይ ራእሲ ተሰማ ዝመርሕዎ ዝነበሩ እዚ ናይ ሕጂ ዝጥቀምሉ ዘለዉ ሕጊ ኣድግና ተገልባ ዝበሃል ከዓ ኣብኡ እዩ ተነዲፉ። ኣብቲ ሚዔም ሓዛ እዩ። ካብ ዓዲ እንዳኸዱ ኣብኡ እንዳኾኑ እዮም ነቲ ስራሕ፣ ነቲ ሕጊ ነዲፎሞ። ግን እዚ ምስ ቋንቋ ሳሆ ገለ ዝተኣሳሰር ወይ ንባዕሎም እቶም ሳሆ እውን ኣብኡ ሓደ ናብዚ ከባቢ ከማን ሕጂ ብዝሓፂር እዋን እዮም መፂኦም። ናብኡ ናብቲ ከባቢ ሲ ኣብዚ ሓፂር እዋን ብፍላይ ካብዚ ናይ ጀብሃ ግዜ እንድሓር ገለ እዮም መፂኦም። እዚ ጀብሃ ቤሳዊ ስለ ዝነበረ ኣብዚ ዓድታት መሬት ክትህብዎም ኣለኩም ገለመለ። ስጋብ ኣብዚ ግዜ ሃይለ ስላሴ ከማን ሲ መሬት ሲ ርስቲ እዩ ነይሩ። ሕጂስ መሬት እውን ኣይነበሮምን። ይትረፍ ኣብኡ ክነብሩስ መሬት እውን ኣይነበሮምን። ስጋብ ዝቐረባ እቶም ዘለዉ ከዓ ክንደይ ፐርሰንት ካብኦም እዮም ከ ብቀዋምነት ኣብተን ዓድታት ዝነብሩ? ክንደይ ፐርሰንት እዮም ካብቲኦም ሳሆ? ክንደይ ፐርሰንት እዮም? ንኣብነት ሳሆ ንበሎስ 2% ካብ ህዝቢ ኤርትራ እዩ ገለ ክብሉ እንድሕር ዝብልዎ ኮይኖም ሲ ኣብተን ዓድታት መሬት ዘለዎም መሬት ምሳና ማዕረ መሬት ዝምቀሉ ሕርሻ ዘለዎምስ ተደማሚሮም ካብ 5,000 ኣይበፅሑን እዮም። 1,000፣ 2,000 እዮም እንተኮይኖም ከማን። ሕጂ እቲ ዝበዝሐስ ገና ብቀዋምነት ክነብር ኣይጀመረን። ሰበኽ ሰጋማዊ ህይወት እዩ ዘለዎ። ሕጂ ንሕና ንብል ዘለና ሲ እዚ ንዖም ኣይምልከቶምን እዩ፣ ናቶም ኣይኮነን፣ እዚ ስርዓት ኣይኮናን ንብል ዘለና። ኣብቲ ስርዓት ንሱ ክመሓደሩ ክነባበሩ እዮም። ካብ ዘለዎ ናይ መጓሰን ናይ ገለን ናብራ ከማን ክገላገሉ ኣለዎም። ተገላጊሎም ሲ በቃ ንኣብነት በዚ ናይ እምባሴራ ፃድፍ ኣሎ። ስግረ ዶብ ክንከይድ ከለና ስጋብ ሎሚ ካብ ኣእምሮይ ዘይተሃስስ ነገር ኣፃድፍ እዩ። ፀድፊ ትወፅእ፣ ፀድፊ ፀንሕ ገለ እዩ። ኣብኡ ሲ ኣጣል ዝሓዙ ፀኒሖም ኣብቲ ፃድፍ። ሕጂ መጀመርያ ሰብኣይ ኢና ረኺብና። ድሓር ምስ ሓለፍና ግን ሰበይቲ ሰብኣያ ናብ ዕዳጋ ከይዱ። ሕጂ ዕዳጋ ክገብር ንሰንዓፈ ክኸይድ ነይርዎ ካብቲ ፃድፍ ማለት እዩ። ኣብኡ ፀኒሓትና። ሕጂ ገሪሙና፣ ህፃውንቲ ቆልዑ ዘለዎ እያ፣ በቃ ኣፃድፍ እዩ። ሕጂ እዛ ሰብ እዚኣ ሲ በቃ ስኢልካ ንይምሰል ንሓድነት ኢልካ ኖ ኣብ ከምዚ ነሮም ምሳና ከምዚ ኢሎም ገለመለ ክትብለሎም ድዩ ዘድልዮም ዋላስ ነዚ ዘለዎም ችግር ፍታሕ ዝኸውን እዩ ዘድልዮም? ካብቲ ዘላቶ ፀልማት ህይወት ወፅያስ ደቃ ዝመሃሩሉ፣ ደቃ ብቀረባ ሕክምና ዝረኽብሉ፣ ንሳ ኣብ ፅቡቅ ገዛ ትነብረሉ፣ ኣደ ኮይና ደቃ ክተምህረሉ፣ ካብቲ መጓሰ ደድሕር ጤል ደድሕር ገለ ምኻድ ተገላጊላስ ሰብ ኮይና ትነብረሉ ናብራ ድዩ ዘድልያ ዋላ ዘይነበረ ታሪክ ነይሩ ኢልካ ንዓኣ ክትሕስዋ ክተታልላ እንታይ ይገብረላ? ረዳሃኒ? ሕጂ ንሕና ንብል ዘለና ሲ እዚ ሰብ ኣብቲ ዝሓድነት ዝገለ ክርስዕ ኣለዎ። ዓሌትነት መጀመርያ ኣብዚ ሃገር ክፍወሳ ዘለወን ሕማማት ሓንቲ እታ ዓሌትነት፣ ካልኣይቲ እዛ ሓድነት ትበሃል። እዚአን ክልቲአን እንድሕር ተፈዊሰን ሽግር ናይቲ ዓዲ ክንፍውሶ ቀሊል እዩ። እዚአን ከዓ ክልቲአን ሲ ኣብ ባይታ እውን ኣይትርጎማን እየን፣ ኣይከውንን እዩ። ምስ ሰብ ሓደ ይትኸውን ኢኻ፣ ምስ ሓውካ ከማን ሓደ ይትኸውን። ነናትካ ህይወት ኢኻ ትመርሕ። መወዳእታስ ኣሕዋት ኮንካስ ካብ ገዛኻ ወፂኻ ነናትካ ህይወት ኢኻ ትመርሕ። ስለዚ እዚ ነገር እዚ ክገድፍዎ ኣለዎም። ዘይነበረ ታሪክ፣ ዘየሎ ታሪክ ምስ ዘይነበረ ኣይተተኣሳስሮ። ያ፣ እዚኣ ዝበልካያ ዓሌትነትን ሓድነትን ዝበልካያ ሲ ዋላ ንእሽተይ ኣወንታዊ ነገር ተዝህልዎ ፅቡቅ ነይሩ። ክልቲአን ሲ ምውድዳር ኣጥፊአን ሲ ምትንኳልን ምትሕንኳልን ጥራይ እየን ዝፈጥራ። ወዲ ማይል፣ ኣብዚ ሓድሽ ዞባዊ ምምሕዳር ኢልኩም ኣምፂእኩሞ ዘለኹም ሲ ኣርባዕተ ዞባታት ቀጥታ ምስ ባሕሪ ርክብ ኣለወን። እተን ዝተረፋ ሰለስተ ግን ካብቲ ባሕሪ ዝተነፀላ እየን። ሕጂ ኣብዚስ ከመይ ኢኹም ሓሲብኩም? መጀመርታ ናይ ቁጠባ ዘይምዕሩይነት ክፈጥር ኣይክእልን ዶ? ከምኡ ምስ ዝፈጥር እሞኒ እዚኦም ኣብተን ምስ ባሕሪ ርክብ ዘይብለን ዞባታት ዝቕመጡ ሕብረተሰብ ናብቲ ገማግም ባሕሪ ምስ ዝግዕዙ ከመይ ይኸውን ናቶም ክስታይ ማለት እዩ፣ ናቶም መጻኢ? ብስራሕ ምኽንያት ይኸውን፣ ብኻልእ ቁጠባዊ ሽግራት ይኸውን፣ ናብኡ ይገዝኡ፣ ብኡ ክነብሩ ይደልዩ። ከምዚ ቅድሚ ሕጂ ኩሉ ሰብ ንኣስመራ ዝመጽእ ነበረ ክሰርሕ ማለት እዩ። ያ፣ ንኣብነት ሲ ኣብ ዞባ መረብ ዝቕመጡ ሰባት ክህልዉ እዮም። ምስኡ ምትሓዝ ዘለዎም ስታይ ክህልዉ እዮም። ሕጂ ሓደ ሰብ ካብ ዞባ መረብ ናብ ዞባ ሕዳይ ድዩ ዋላ ናብ ዝኾነ ናብተን ኣብቲ ገምገም ባሕሪ ስታይ ዘለዎ እንድሕር ከይዱ ኣድራሽኡ እንተቐይሩስ ኣብኣ እያ ዞም ወዲኡ ኣሎ፣ ኣብቲ ስታይ ስርክብ የብሉን። ንሕና እንታይ ኢና ንብል ዘለና ሲ ዝኾነ ሰብ እዛ ኤርትራ ናቱ እያ፣ ናትና ስለ ዝኾነት ኢና ዋጋ ክንከፍለላ ጸኒሕና። ንግደፎ ካብቲ ስታይ። ዋላ ካብዛ ድሕሪ ልኡላውነትና ምርግጋፅናስ መዓት ዋጋ ከፊልና ናትና ስለ ዝኾነት እያ። ኦኬ፣ ናትና እንድሕር ኮይና ኣብ መረብ ኣይጠዓመቶን፣ በቃ ናብታ ገምገም ባሕሪ እንተኸይዱ ኣብኣ ዓዱ መረብ ኣይኮን፣ ካብታ መረብ ስርዝ እዩ ዘምፅእ። ንኣብነት ኣብዚኣ እንድረ ኣነ ብዛ ዞባ ዘለኹ ኣለኹ፣ ወዲዛ ዞባ እየ፣ ኣብዚኣ መርፅ፣ ኣብዚኣ ዝኾነ ጉዳይ ይገብር። ቀይረ ናብታ ዘለኻ እንተመፅየስ ካባኻ እንታይ ዝፈልየኒ? ዋላ ሓንቲ ዝፈልየኒ የለን። ምስ ምንታይ ተሓዛዘለ? ያ፣ እቲ ሰብ ሕጂ እንታይ ክሓደኝ መሲልካ? እቲ ሰብሲ ኣበይ ይሕሾ፣ ኣበይ እዩ ናቱ ቁጠባ ወይ ናቱ ህይወት ዝምቅርሲ ባዕሉ እዩ ዝውስን። ካብታ ሓንቲ ዞባ እዚኣ ንቁጠባዊ ዕድለተይ ተነፂለ ኣለኹ፣ ናብራይ ከመሓይሽ ኣይከኣልኩን፣ እዚኣ ዞባ እዚኣ ኣይተርብሓኒ ኢሉ ናብታ ሓንቲ ዞባ እንተኸይዱ፣ ወድታ ዝቐየራ ዞባ እምበር ናብታ ሓንቲ፣ ምስታ ሓንቲ ዝኾነ ስታይ የብሉን፣ ዝኾነ ረብሓ የብሉን። ጉዳዩስ ምስኣ እዩ። ኣድራሽኡ እንተቐይሩ ሓደ ሰብ ካብ ሓንቲ ዓዲ ናብ ሓንቲ ዓዲ ሲ ኣብታ ዝቐየራ እያ ዓዱ። እታ ዝነበራስ ዓዱ ኣይኮነት። ካብኣ ዝኾነ ሕቶ የብሉ፣ ገለ የብሉ። ናቱ ግብሪ፣ ቀረፅ፣ ገለ ዝኸፍሎ ኣብታ ሓዳሽ ዓዲ፣ ኣብታ ሕጂ ኣትይዋ ዘሎ ዓዲ እያ። እታ ሃገር ብምልእታስ ናትና እያ። እዚ ንገብሮ ሲ ንምሕደራ ክጥዕም፣ ወኒ ንክህበና፣ ንክንወዳደር ደኣ እምበር፣ እሳ ጥራያ ዞባኻ ገለ ኣይኮነን። ብምልእታ እታ ዓድስ ከም ናትና ክንሪኣ ኣለና። ናትና እያ እውን ክንሪኣ እንታይ ኣለና። ክብለካ ደልየ፣ ምስቲ ብኤርትራ ዘሎ ርድኢት ሲ ኣለዉ፣ ኣብ ብዙሕ ዓድታት ኣለዉ ሲ ንነዊሕ ዓመት ተቐሚጦም ግን ኤርትራ ግብሪ ገለመለ ዘይግብኦም ሰባት ኣለዉ። ሕጂ ከዓስ ሓደ ሰብ ካብ ዓተኸሌዛ እንተ ደኣ ንወዲ ሌፋይ፣ ደቂ ሌፋይ ድዩ ሽሙ ዓድኻ? ንደቂ ሌፋይ ተመፂኡ እቶም ዓድስ ትም ኢሎም ይቕበልዎ ዶ? እቲ መንግስትስ ሕራይ ከምኡ ክገብሮ ክእል እቲ ሕጊ። እቶም ዓድስ ትም ኢሎም ይቕበልዎ ዶ? እዚ እኳ እቲ ኣብቲ ሕጊ ሕጂ እዚ ከብል ዘሎ። ሕጂ እንታይ መሲልካ? ሕጂ በዛ ሕጂ ዘላ ድሕሪ ሓደ ሰብ ናብ ዓድና ተመፂኡ ግብሪ ይረክብን እዩ። እዚኣ ንፅርቲ እያ። እዚኣ ግብሪ ይረክብን እዩ። ግብሪ ክረክብ ተኮይኑ እውን፣ ሕጊ ናይቲ ዓዲ ኣብ 40 ዓመት ድዩ ኣብ ክንደይ ከም ዘፍቅደሉ፣ ኣብኡ ተመርኪሱ እዩ ወሳኝ ክረክብ። ሕጂ እቲ ሕገ መንግስቲ ናይቲ ሃገር ክኸውን ንደልዮ ንሕና፣ ሓደ ሰብ ኣድራሽኡ ምስ ቀየረ ወዲ እቲ ዓዲ እዩ። ሕጂ ብሕርሻ ስለ ዝናበር፣ እታ ቁጠባ ከዓ ምስ ሕርሻ ስለ ተሓሓዝ ኢና ብሕርሻ ንብል ዘለና እምበር፣ ንኣብነት ኣብ ደቂ ለፋይ ወይ ኣብ ደርጨንሲ ዓብዪ ናይ እንዳ ብሊኮቲ ትካል ሃልዩ ኣብኡ ክሰርሕ ኢሉ እንተመፅዩ፣ ቁጠቡስ ምስኣ እያ እተሓዝ። ግብሪ ክኸፍል ኣለዎ ነቲ ዓዲ፣ ወዲ እቲ ዓዲ እዩ፣ ኩሉ ናይቲ ዓዲ ከዓ ይምልከቶ። ከማ ኢና ንደሊ ዘለና ንሕና። ከምዚ ብሕርሻ ጥራይ ዝተኣሳሰረ ከይዱ መሬት ዝረክብ ገለ መሬት፣ ናይ መሬት ስታይ ከዓ ካልእ ኣርእስቲ ስለ ዝኾነ ስታ ከይንገብር እምበር፣ እቲ መሬት እውን ናይ ኩልና ምዃኑስ ክርዳኣና ኣለዎ። ሕጂስ ቆቆሪስና ንህብ መሬትስ ኣይክህሉን እዩ ማለት እዩ። ቴንክ ዩ። ሲራ እኮ ኣባ ዝኾነ ትብላ ተሊካ እሞኒ፣ ኩሉ ተናኺፍናዮ ኢና መስለኒ ሎም መዓልቲ። ክተኣኽለና እያ ብኣኻ ክዓጹ። ሕጂ እቲ ናይ መሬት ደሓን ኣብቲ ናይ መሬት ፖሊስና ዝያዳ ዕሙቕ ኣቢልና ክንዛረበሉ ኢና። ግን እንታይ ክውስኽ ደልየ ኣነ፣ ሕጂ እቲ ለውጢ ማለት ሲ እንታይ እዩ? ለውጢ ሕጂ ኩሉ ሰብ፣ ኩሉ ዝመንእሰይስ ለውጢ ይደሊ እዩ። ግን እታ ለውጢ ትብል እታ ቃል እዩ እምበር ዝሕዛ ዘሎ እንታይ እዩ ክልውጥ ደልዩ ክርዳእ ኣለና። ሕጂ ክንልውጥ እንደሊ ዘለናስ ኩሉ ነገር እዩ ክልወጥ እንደልዩ ዘለና። ሓደ መንግስቲ ከም ዘይብልና ክንፈልጥ፣ ካልኣይ እዚ ኣብ መሬት ዘለና ኣመለኻኽታ። ንኣብነት ሕጂ ከም ዝበልካዮስ ካብ ዓድኹም መፂኻ ኣብ ዓድና እንድሕር ነቢርካ ሕጂ ክትነብር ተደሊኻ ዓወት ኣይንበካን ኢና መሬት። ምክንያቱ እታ ዘላ ቁጠባስ ናይ ሕርሻ እያ፣ ፀባብ እያ፣ ንዓና እውን ኣይትኣኽለናን እያ። ካብኣ ክንመቕለካ እንተኮይናስ ብውሕዱ 40 ዓመት ክትፀንሕ ኣለካ ገለመለ። ሕጂ ግን ንሕና ከምኡ ይኮና ንብል ዘለና። በቃ ልክዕ ሰብሲ ካብ ዓንሰባ ንስመጃና እንድሕር ከይዱ ወዲ ስመጃና እዩ። ምክንያቱስ እቲ ቁጠባስ ነቶም ኣብ ስመጃና ዘለዉ ወይ ንካብ ዓንሰባ ዝመፅእ ጥራሕ፣ ካብ ዓንሰባ ናብ ስመጃና ንዝቕይር ሰብ ዘይኮነ ንካልኦት ሰባት እውን ዝኣክል ቁጠባ ኢና ክንፈጥር ንብል ዘለና። ብክልተ ብዕራይ ዝሕረስ ናይ ሕርሻ ወይ ከዓ ኣርባዕተ በጊዕ ሒዝካ ትጓስየሉ ገለ ብዛዕባ እዚ ኣይኮና ንዛረብ ዘለና። ሕጂ ብዛዕባ ሓደ ዓቢ ነገር ንሓስብ ስለ ዘለና ሲ እቲ ሰብ ክርድኦ ኣለዎ። ሕጂ ኣብ ስኻ ሓደ ሓኪም ኮይኑስ ኣብ ባፅዕ ስራሕ እንተረኺቡ ሲ ኣብ ባፅዕ ከይዱ እዩ ክነብር ኣብታ ዝሰርሓላ ዘሎ ስራሕ። ካብታ ዝኸደላ ወዲ ባፅዕ እዩ። እንታይ ኣለዎ ንዓዲ ቀይሕ ክምለስ ኢሉ ዝሓስብ? ክምለስ ተደልዩ ከዓ ስራሕ ረኺቡ ድዩ ስራሕ ኣለዎ ድዩ ኣብ ዓዲ ቀይሕ ክነብር? ስራሕ ክህልዎ ኣለዎ፣ ኣብ ስርሓሉ ዘሎ ይነብረ። እታ ዓዲ ግን ዓዲ እያ፣ ካብ ጫፍ ናብ ጫፍ ዓዲ እያ። ኖ፣ ናተይ ዓዲ እኮ ኣብ ክስቶ፣ እቲ ዘለኻዮ ዓዲ ኸ ናይ መን እዩ? ናይ መን እዩ እቲ ዘለኻዮ ዓድስ? ሕጂስ ዋላ እውን ኣነ ዝገርመኒ ሲ ኣብ ገዝኦም ናይ ሰማእታት እዚ ምስክር ወረቐት ተሰቒሉ ኣብቲ በቃ ከማን ዋላ ንመጀመርያ ግዜ ናብኡ ዝርእይዎ ስማት ተሰዊኡ እንዳረኣዩ ሲ ኣብዚ ዓዱ ከይዱ እንታይ ኢሉ ተሰዊኡ ኢሎም ዳ ይሓስቡ እንዲዮም። እዚ ዓዱ እንተኮይናስ እንታይ ኢሉ ከይዱ ተሰዊኡ ኢላ። ሕጂ ንኣብነት ብሕፅር ዝበለስ ንስብሓት ኤፍሬም ሓዉ ኣብ ዓድና ተሰዊኡ። ሕጂ ንስብሓት ኤፍሬም ሓዉስ ኣብ ዓድና እዩ ተሰዊኡ። ኣብቲ ርእየዮ እቲ ናይ ስዋእ ሰርቲፊኬት ኣብ ዓድና ተሰዊኡ። ሕጂ ንስብሓት ኤፍሬም ሓዉ መፂኡ ዓድና እንተተሰዊኡ ዓዱ ስለ ዝኾነ እዩ ተሰዊኡ። ኣብዚ ዓዱ ዳ እንታይ ኢሉ ክስዋእ፣ እንታይ ኢሉ ክመውት ኣብዚ ዓዱ መፂኡ ዳ? ያ ክስታይ እንድዩ እቲ ዓቃባዊ ሕብረተሰብ ስለ ዝኾነ ዋላ ብዙሕ ነገር እዩ ከዓ ክብል ደሊ። እወ ሕጂ እንታይ ድዩ መስለካ፣ ምስቲ ንሕና ምስቲ ዝነበረና ናይ ክንርድኦ ዘለና ሲ ስለምንታይ እዮም ኣቦታትና መሬት ገለ መለስ ቀልጢፎም ዝሂቡ? ምስታ እታ ዘላ ናይ ቁጠባ ሽግር እዩ እምበር ነቲ ሓዎም ጸሊኦም ኣይኮኑን እኮ። መሬቶም ኣጋሽ ባርካ ከይዱ ደኣ ሰብ ስለምንታይ እዩ ገፊሕ ናይ ሕርሻ መሬት ገለ መለ ቀልጢፉ ዝረክብ? ኣብኡ ስለ ዘሎ ገፊሕ ስለ ዝኾነ እቲ መሬት። ኣብ ከበሳ ግን ጸባብ እያ። ኣዚ እታ ዘላ ንእሽተይ እያ፣ ነታ ዘላ ብግድንኻ ብጥንቃቐ ትሕዛ። ሕጂ ካብኣ ክትመቕሎ እንተኾንካ ነቲ ሰብሲ ኣሸጋሪት እያ። ካብታ ዘላትካ ንእሽተይ ነቲ ሰብ ክትመቅል ኣይትኽእልን ኢኻ። ሕጂ ንሱ እዩ እቲ ነቲ ሰብ መሬት ንምሃብ፣ መሬት ቀልጢፉ ንኸይሂብ ክሳይ ዘከላኽሎ እምበር፣ እቲ ትግርኛ ዓዱ ስለ ዘይኮነ ኣይኮነን። ነቲ ትግርኛ ከምኡስ ዓዱ ስለ ዘይኮነ ኣይኮነን ዝኸልኦ። ንሕና ሸውዓይ ወለዶ ቆፂርና ንዋሰብ፣ ኣነስ ዓባያታት ኣበይ ዓዲ እንታይ ይፈልጠን? ኣሕዋተን ኣበይ ዓድታት ኣለዋስ እንታይ ይፈልጥ? ምናልባት ኣነ ንስኻን ሕጂ ዓወት ቆፂርና ቆፂርናስ መበል ሓምሸይቲ ዓባያታትናስ ኣብ ሓምሻይ ዓባያታትናስ ኣሕዋት ይኾና እንታይ ንፈልጥ? ያ፣ ክኸውን ይኽእል እዩ። ረዳሃን ሕጂ እሱ የብለካ ዘለኹ። ሕጂ እቲ ሽግር ክንሪኦ ዘለና እቲ ናይ ቁጠባ ሽግር እዩ እምበር ንሓዎም ካብ ምፅላእ ዝመፀ ወይ ከዓ እታ መሬት ሲ ንዕኦም ጥራይ ስለ ትምልከቶ። የስ ፍሉጥ እዩ። ዓድታትና ነናተን ልኡላዊ መሬት ኣለወን። እዚ ፍሉጥ ነገር እዩ። ዋላ ኣብዚ ዓለም እውን እኮ ኩሉ ሰብ እታ ሓንቲ ምምሕዳር ናታ ልኡላውነት ኣለዋ። ኣብቲ ናታ ልኡላውነት እያ እቲ ዝደለየቶ ትገብር። እቲ እኮ እቲ ልኡላውነት ናይቲ ዓድታት እኮ ኩሉ ሕጂ ንኣብነት እዚ ናይ ሓንቲ ዓዲ ጥራይ ዘሎ ልኡላውነት ንኣብነት ደርጨን ክንደይ ዓድታት እየን? ደቂ ሌፋይ፣ ዓጋመተን ገለ ዝበሃላ ዓድታት ኣለዋ። ሕጂ ደርጨን ሓንቲ ዓዲ ክትኮን ኣለዋ። ንሕና ንገብሮስ ሓንቲ ዓዲ ክትኮን ኣለዋ። ስመጃን ሓንቲ ዓዲ ክትኮን ኣለዋ። ዓረት ሓንቲ ዓዲ ክትኮን ኣለዋ። ፀንዓ ደግል ሓንቲ ዓዲ ክትኮን ኣለዋ። ሽዑ ብኡ መንጥን እዮም መጠን ኢኻ ክስታይ ትገብር። ብመጠን ኢና ክንዛረብ ዘለና እምበር በዚ ዘሎ ኣይንኸይድን ኢና። በዚ ዘሎ ናይ ቁጠባ መዐቀኒ፣ በዚ ዘሎ ናይ ዓድታት ኣቃውማስ ኣይንቕፅልን ኢና፣ ክንቅፅል እውን ኣይንኽእልን። ምስዚ ሕጂ ዘሎ ግዜ ክንከይድ ኣለና። ዋ፣ ሕጂ፣ ዓለም እዚ ናይ ሕርሻ ቴክኖሎጂ ሳብ ይበፅሕ ኣሎ ኣብ ዓለም ንሪኦ ኣለና። ተረዲሃኒ? ኣብ ዓድና ሕጂ ብናይ ኣብዑር ሕርሻ ክንጓዓዝ ኮይኑ ይኽእል። ምዛ ትኸይድ ዘላ ዘመናዊት ዓለም ከይተኾይናስ ዋላ እቲ ናይ ኣብዑር ሕርሻ እውን ክንገድፎ ኣለና። ብኡ መጠን እቲ ኣነባብራና እውን ክቕየር እዩ። ብኡ መጠን ኣተሓሳስባና ክልወጥ ክኽእል ኣለዎ እምበር፣ ኖ፣ ኖ፣ ኣነ እኮ ዓንሰብ ዓደይ ኣይኮነን፣ ኖ፣ ኣነ እኮ፣ ዓሰብ ዓደይ ኣይኮነን፣ ኖ፣ ዋ፣ ናይ መን ዓዲ ደኣ? ናይ መን ዓዲ ደኣ? ኣብ ዓሰብ ከይዱ ተሰዊኡ እባ ኳሳ ዓደይ እኒ ክትብል? እወ፣ ክስታይ እንዲ ብዙሕ ነገር ኣሎ እንዲ፣ እቲ ናይ ሎማዓንቲ እዚኣ ክትኣኽላ እያ። ብዙሕ ዓወታ ዕድል ኣብ መወዳእታ ሓንቲ ንእሽቶ ዕድል፣ 2 ደቂቕ ምናልባት። ቀጽል ወዲ ማይላርኪ። ኣብዚኣ ሲ ቀዳምነት ጥዕምቲ ዘረባ ኣላ እንታይ መሲልካ? ከምዚ በቃ ኣብ ኤርትራ ሃገር፣ ለውጢ ክመጽእ ዝኽእል ሲ ሰብ መጀመርታ ብኣውራጅኡ፣ ብዓዱ፣ ብኣውራጅኡ እንዳበለስ ክኸይድ ኣለዎ። ገለ ትብል ኣላ ዘረባ። ሕጂ መጀመርታ ክንፈልጦ ዘለና መንግስቲ እንተለካ፣ መንግስቲ እንተሃኒጽካ ኢኻ ከምኡ ብታሕቲ ጀሚርካ ትመጽእ። ትደልዮ ለውጥስ ብታሕቲ ዓድና ከም ዝሕቶ ኣለዋ፣ ኣውራጃና ከም ዝሕቶ ኣለዋ ትብል። ንሕና ቀዳምነት ክንሰርዓ ዘለና ሕጂ ኣብ ኤርትራ ክንፈልጣ ዘለናስ መንግስቲ የብልና። መንግስቲ ስለ ዘይብልናስ መንግስቲ ንክህልወና ኢና ሕጂ ክንሰርሕ ዘለና ወይ ክንጽዕር ዘለና። እዚኣ ክንምልስ ኣለና ቀዳመይቲ። እዚኣ ምስ መለስናያ እዩ እቲ ብድሕሪኡ ዘሎ ሕቶታት ክመጽእ ዝኽእል። እዚ ዓሌትነት፣ እዚ ገለ ግን እቲ ኣውራጃውነት ዝብልዎ ዘለውስ ዓሌትነት እዩ። እምበር ኣውራጃውነትን ዓሌትነትን በበይኑ እዩ። ክዛረቡ ግን ኣነ ዓሌታዊ እየ ገዲፎም ኣውራጃዊ እዮም ዝብሉ። ዓሌትነት ግን ኣብ ዝኾነ ከም ዘየብፅሓና ሰብ ፈሊጡስ ካብዚ ዓሌትነት ክወፅእ ኣለዎ። ኣብ ዘርብሖ ውዳበ ክውደብ ጥራይ እዩ ዘለዎ። እዚኣ ክብለካ ደሊ ዓወታ፣ እታ ቀዳምነትና ከይንርስዕ ኢለ። ቴንክ ዩ። ክቡራት ተኸታተልትና፣ ናይ ሎሚ መደብና ኣብዚ ክንዓፁ ኢና። ኣብ ፌስቡክ ማሕበር ሸውዓተ ኢልኩም፣ ኣብ ዩቱብ ከዓ ሽግ ኔትወርክ ኢልኩም ሰዓቡና። የቐንየለይ ክቡራት ኣሕዋት።